ዝደልዮ፣ ብመንፈስ ሓቂ እውን ከም ተወለድና ርኢና። ንሓቂ ኣብ ውሽጢ ከም ዝደልዮ እግዚኣብሔር፣ ሓቀኛታት ሰባት ክንከውን ከም ዘለና። ሓቂ ዘለዎ ሲ እንታይ የለን? ባእሲ የለን። እንታይ እሞ፣ ኣብ መጽሓፍ ምሳሌ ሲ ሕሜት እንተ ተወደአ ኢሉ ሲ ባእሲ ይጠፍእ ኢሉ ኣሎ። ወይ ከዓ ሓዊ ዕንጨቲ እንተ ተወደአ እንታይ ይጠፍእ? ዕንጨቲ እንተ ተወደአስ ሓዊ ከዓ እንታይ ይገብር? ይጠፍእ ኢሉና። እግዚኣብሔር ይመስገን። ስለዚ፣ ኩሉ ግዜ ሓቀኛታት እንተኾይና እግዚኣብሔር ከዕብየና እዩ ማለት እዩ። ናብ ዓብዪ ነገር ከሳግረና እዩ ማለት እዩ። ኢየሱስ ክርስቶስ ኣስዋዕታ ኢሉ ኣነ ንሓቂ ተወለድኩ ኢሉ። ምስ ኣይሁዳውያን ኣይተሰማምዐን፣ ምስ ፈሪሳውያን እውን ኣይተሰማምዐን፣ ምስቶም ፈለጥቲ ሕጊ እውን ኣይተሰማምዐን፣ ምስቶም ሓጢኣተኛታት እውን ኣይተሰማምዐን። ግን ናምበር ዋን ዝሓዘ ነገር ነቶም ሓጢኣተኛታት ይቐርቦም ነይሩ እዩ። ሓቂ ምግባር ወይ ከዓ ንሓቂ ምንባር ማለት ንሓጢኣተኛ ምንጻግ ማለት ኣይኮነን። የሱስ ክርስቶስ እንዲያም ኣዕሩኽ እንታይ ነይሩ? ሓጢኣተኛታት። ግን ንሓጢኣቶም እንታይ ይገብረኒ? ኣይሓብረኒ። ንሓጢኣቶም እንታይ ይገብረኒ? ኣይሰምሮኒ። ግን እቲ ሓቂ ሒዙ ኩሉ ግዜ ነቶም ሓጢኣተኛታት ሰባት እናሰበኸ ካብቲ ሓጢኣቶም እንታይ ይገብሮም ነይሩ? ናብ መንግስቲ ኣምላኽ ይእትዎም ነይሩ ማለት እዩ። ምኽንያቱ የፍቅሮም እዩ፣ ፍቕሪ ይገልጸሎም እዩ። እቲ ሓቂ ከም ዘሎ ኣብ የሱስ ንሪኣ እቲ ሓቂ። እቲ ሓቂ ኣብ የሱስ ከም ዘላ። ሓቂ ገጽ ሰብ ርኢኻሲ ኢሎም ሓቂ ከም ዘይተዳሉ። ሓቂ ምኽንያቱ የሱስ ኩሉ ግዜ ሓቂ እዩ ዝዛረብ። ንስኻሲ ገጽ ሰብ ርኢኻስ ኣብ እንታይ ኣይኮነን። ንኽሶ ሪኦም ሲ፣ ኢሉስ በቃ ንሱ እቲ ሓቂ እዩ ዝዛረብ። ኣሜን። ስለዚ ኩሉ ግዜ ንኣምላኽ ብሓቂ ኢና እንታይ ክንገብሮ ዘለና? ክንስዕቦ ዘለና። እግዚኣብሔር ይመስገን። ሓቂ ኣብ ውሽጥና ክነንግሶ ክንክእል ኣለና። ዝመጸ እንተመጸ ስጋብ ሞት ንሓቂ እሙናት ክንከውን ይግባኣና ማለት እዩ። ስለዚ፣ መንፈሳዊ ውግእ ኢልና ኣለና። ዝሓለፈ፣ ዝረኣናዮ ነገራት፣ ንውግእ ርእስኻ ኣዳሉ ክንብል ከለና፣ ዝኾነ ሓደ ወታደራዊ ካርታ ዘይፈልጥ እንድሕር ደኣ ኮይኑ፣ ስትራቴጂያዊ ቦታ ዘይፈልጥ እንድሕር ደኣ ኮይኑ፣ ወይ ናቱ፣ ማለት ሲ ብፊዚካል ካይተረፈ፣ ብኣካዳሚ ካይተረፈ ሲ ወታደር ናይ ዓለም ስኢሎም ኣይኮነን። ምናልባት ከምዚ ናትና ናይ በዓል ኤርትራ፣ እንሓስቦ ነገር ኣይኮነን። ኣብቲ ኣብ ዓለም ፊዚካላዊ ዝኾነ ኣካላዊ ብቕዓት ዝኾነ ነገር ኮላይ እንታይ ዝገብሩ ዝመዝኑኻ ማለት እዩ። ስለዚ ሓደ ንወተሃደራዊ ብቕዓት ዘድልዮ ፊዚካል የድልየካ እዩ። ምኽንያቱ ናይ ምጉያይ፣ ናይ ጥዕና ከይተረፈ ኩሉ እዮም ማለት ሲ ጥዕናኻ ሙሉእ ክኸውን ኣለዎ። ኣካላትካ፣ ዝረአ ነገር ክህልወካ ኣለዎ። ትምህርቲ ንፉዕ እውን ክትከውን ኣለካ። ምኽንያቱ፣ ናይ ኣእምሮ ጉዳይ እዩ። ስለዚ ብኹሉ ነገር ተተላሊኻ ነቲ ዝመጽእ ሓይሊ እንታይ ክትገብሮ ትኽእል ኢኻ? ክትጋፈጦ ትኽእል ኢኻ። ደው ክተብሎ ትኽእል ኢኻ። ዝመጽእ ጸላኢ እውን እንታይ ክገብረካ እዩ? ብቐሊል ነገር ከፍርሰካ ኣይክእልን እዩ። እተመቓቐለ ስነ ሓሳብ እንተሎ፣ እተመቓቐለ ነገር ኣብ ማእከልካ እንተሎ፣ ንሕድሕድካ ዘይምውሃድ እንተሎ፣ ብስለት ኣብ ማእከልካ እንተዘየሎ፣ ንኩናት ርእስኻ እንተዘይተዳሊኻ፣ ናይ ኣምር፣ ፍናን ናይ ኩናት እውን እንተዘይብልካሲ፣ እንድሕር ደኣ ንኩናት ድሉው እንተዘይኮንካ ክትሰዓር ትኽእል ኢኻ ማለት እዩ። ስለዚ ኩሉ ግዜ ኣብቲ መንፈሳዊ ዓለም ድማ ልክዕ ከምኡ እዩ። መንፈሳዊ ዓለም ድማ ከምኡ እዩ። ንኣብነት፣ እንታይ ከረድኣኩም ይደሊ? ሓይሊ ባሕሪ ዝበሃል ኣሎ፣ ሓቀይ? ሓይሊ ባሕሪ ኣሎ፣ ሓይሊ ምድሪ ኣሎ፣ ሓይሊ ኣየር ኣሎ። ሰለስቲኤን ኣለዋ። በተን መንፈሳዊ ነገር ድማ ልክዕ ከምኡ ኣለዎ ማለት እዩ ኣብቲ ሰማይ። ምኽንያቱ ሓለቓ ኣየር ኢልና ኣሎ፣ ኣብ ኣየራት ሓይሊ ኣሎ። ሓደ መንፈስ ድማ ካብ ባሕሪ እንታይ ግበር ይብለና? ተንስእ ይብለና። ሓደ መንፈስ ድማ፣ ሓደ ኣራዊት ድማ ካብ ምድሪ ተንስእ ዝብል ድማ ኣሎ። ካብ ምድሪ ዝትስእ ኣራዊት ኣሎ፣ ሓይሊ ኣሎ ማለት እዩ። ካብ ባሕሪ እውን ዝትስእ መንፈሳዊ ጸልማት ሓይሊ ኣሎ ማለት እዩ። ስለዚ ሰለስተ፣ ኣብ ኣየራት ኣሎ፣ ኣብ ባሕሪ ኣሎ፣ ኣብ ምድሪ ድማ ኣሎ። ስለዚ በዚ ከኣ እቲ ምድራዊ ነገር ከኣ እንታይ ገይርዎ ኣሎ? ገሊጽዎ ኣሎ ማለት እዩ። ሓይሊ ባሕሪ ኢልዎ ኣሎ፣ ሓይሊ ምድሪ ኢልዎ ኣሎ፣ ሓይሊ ኣየር ድማ ኢልዎ ኣሎ። ስለዚ ኩሉ ግዜ ብኹሉ ነገር እንታይ ክትኮን ኣለካ? ካብ ኩሉ ነገር ዝትስኣካ ዘበለ መታን ክትጋፈጦ ክትገጥሞ እንድሕር ደኣ ኮንካ ኩሉ ዓይነት ኣጽዋር ኣምላኽ ለቢስካ እዩ። ግን ቅድሚ ናብቲ ኣጽዋር ምልባስና መጀመርያ ኣብ ድሕርና እንታይ ክህልወና? ካብ ምክፍፋል መታን ክንወጽእ ሓደ ኣተሓሳስባ፣ ሓደ ኣካይዳ፣ ሓላፍነታውያን ሰባት ኮይና መታን ክንነብር መጀመርያ ቀዳምነት ክንህቦ ዘለና ቅድሚ ኣጽዋር ምዕጣቕ በተሓሳስባ ብስለት ከምጽእ መጀመርያ እንታይ ዝገብሩኻ? በተሓሳስባኻ ሓደ ንክትከውን እዮም፣ ፖለቲካ ወይ ከዓ ናይ ፖለቲካ ኣምር ዘቐምጡልካ ማለት እዩ። ምኽንያቱ በተሓሳስባ ሓደ ምስ ኮንካ ኣጽዋር ትዕጠቕ ማለት እዩ። ኣጽዋር ተዓጢቕካ፣ ኩላኻ እንታይ እዩ? ሓደ ሓሳብ ኣለካ፣ ሓደ ራኢ ኣለካ፣ ሓደ መንገዲ ኣለካ፣ ሓደ ዕላማ ኣለካ። ንዕላማኻ ድማ ብኹሉ ብልሓት እንታይ ትገብር? ትቃለሶን ትዋግኦን። ናይ ኲናት ኣምር፣ ናይ ኲናት ሓሳብ ወይ ከዓ ንውግእ ርእስኻ ድሉው እንተዘይኮይኑ ግን፣ ድምፂ ኲናት ምስ ሰማዕካ እንታይ ክትገብር ኢኻ? ገዲፍካዮ ነቲ ድፋዕኻ፣ ነቲ ዝሰራሕካዮ ነገር ኣፍሪስካዮ ክትከይድ ትኽእል ኢኻ። ስለዚ ኲናት ማለት ስምዒት ኣብ ውሽጥኻ እንታይ ዝገብረካ እዩ? ከምዚ ውሽጣዊ ነገር እዩ። ብውሽጥኻ እተዳለኻሉ ነገር ኢኻ ብደገ እትስዕር። ኣጽዋር ስለ ዝዓጠቕካ ጥራይ ኣይኮነን። ዋላ መዓት ነፈርቲ ይሃልዋኻ፣ መዓት ኣጽዋር ይሃልኻ፣ ናይ ኣድማዒ ነገር ክህልዎ ይኽእል እዩ። ግን ቀንዲ ንህዝቢ ኤርትራ ወይ ከዓ ቀደም ንህዝባዊ ግንባር ዘስዓሮም ነገር ተለሲ፣ እቲ ኣብ ውሽጦም ዝነበረ ናይ ኲናት ኣመል ወይ ከዓ ኢትዮጵያስ በቲ ናይ ሕብረት ሶቭየት ዝነበራ ሓይሊ ተሪእናዮ፣ ናይ ዓለም ደገፍ ዝነበራ ነገር ተሪእናዮ ሲ፣ እሞ በረኻ ታንኪ የብሎም፣ ነፋሪት የብሎም፣ ዋላ ገለ የብሎም ሲ ንሓደ መንግስቲ ዓብዪ እሞ ከዓ ካልኦት ሃገራት ዝሓብሮ ነገራት ሲ እንታይ ናብዚ ነገር እዚ ኣምፅኦ እንተኢልናስ እቲ ናይ ውሽጣዊ ስምረት ጥራይ ወይ ከዓ ናይ ውሽጣዊ ድልየት ጥራይ። ሎማዓንቲ እንሪኦ ነገር እንታይ እዩ? ንኣምላኽ ተገዝእዎ፣ ንዲያብሎስ ከዓ እንታይ ግበርዎ? ተጻረርዎ ዝብል ኢና ንርኢ። እስኪ ያዕቆብ ምዕራፍ 4 ንኺድ። እንታይ ኢና ንርኢ? ንኣምላኽ ተገዝእዎ፣ ንዲያብሎስ ከዓ እንታይ ግበርዎ? ተጻረርዎ። ንኣምላኽ ተገዝእዎ፣ ንዲያብሎስ ከዓ ተጻረርዎ። ካብ ብምጽራር ኣይጀመረን። ምዕራፍ 4 ካብ 6 ዘሎ ክንከይድ ኢና። እግዚኣብሔር ይመስገን። ኣሜን። ኣሜን። ያዕቆብ ምዕራፍ 4 ካብ ቁጽሪ 6 እስካብ 10 ዘሎ። ኢየሱስ ጎይታ እዩ። ኣሜን። ሕጂ ርእይዎ፣ ሰይጣን እንድሕር ደኣ ብኹሉ ስነ ሓሳብ ንፍቓድ ኣምላኽ፣ ሓቀይ፣ ንኣምላኽ ምእዛዝ ማለት ሲ ንስልጣኑ፣ ንሓይሉ፣ ንፍቓዱ፣ ንሓሳባቱ፣ ንመኽሩ፣ ኩሉ ነገር ርእስኻ ኣዳሊኻ እንድሕር ደኣ ትእዘዝ ሓደ ነገር መጺኻ፣ ሰይጣን ኦረዲ እንታይ ክገብር እዩ? ምስ መን ከም ዘለኻ ስለ ዝፈልጥ። መራሒ ሲ፣ ንኣብነት ሲ፣ ነቲ በዓል ስልጣን ኣብ ልዕሌኻ ዘሎ ዘይትሰምዕ እንድሕር ኮንካ ሲ፣ ናይ ግድን ኢኻ ክትሰዓር። ምስዚ በዓል ላዕሊ ዘሎ በዓል ስልጣን ዘይትሰማማዕ እንድሕር ኮንካ፣ ናይ ግድን ኢኻ እንታይ ክትገብር? ኣብ መሪሕነት ዘይትሰማማዕ እንድሕር ኮንካ፣ ናይ ግድን ኢኻ ክትሰዓር። ታራ ናይ ዓወት ወይ ናይ ሓደ ክትዕወት እንድሕር ኮንካ፣ ኣብ መሪሕነት ዓብዪ ታራ ኣለዎ ማለት እዩ። እግዚኣብሔር ስሙ ይባረክ። ክብሪ ንኣምላኽ ይኹን። ሓንደ ውሽጣ ኣለዎ። ራእይዎ። ከምዚ ኢሉና ኣሎ። ንሱ ግና ኣብዚሑ እንታይ ይገብር እዩ? ጸጋ ይህብ። እስኪ ጸጋ ይበሉ። ስለዚ ድማ ንኣምላኽ እንታይ ኢልና ኣሎ? ንሱ ኣብዚሑ ጸጋ ይህብ። ስለዚ ድማ ኣምላኽ ንዕቡያት ይጻረሮም፣ ንትሑታት ግና ጸጋ ይህቦም ይብል። እምበኣርሲ ንኣምላኽ ተገዝእዎ፣ ንዲያብሎስ ከኣ እንታይ ግበርዎ? ተጻረርዎ። ንሱ ኸኣ ካባኻትኩም እንታይ ክገብር እዩ? ክሃድም እዩ። እስኪ ክሃድም እዩ በሉ። ክሃድም እዩ። ሰይጣን ይሃድም እዩ። ሰይጣን ይሃድም እዩ። ክሃድም እዩ ዘሎ። ሓደ ምስጢር ይነግረና ኣሎ ያዕቆብ። ያዕቆብ እንታይ ይብለና ኣሎ? ሓደ መሰረታዊ ነገር ኣምጺኡ እንታይ ይብለና ኣሎ መስለኩም? ንሱ ግና ንትሑታት እንታይ ይገብሮም እዩ? ጸጋ ይህቦም እዩ። ንመን? ምኽንያቱ ካብ ትዕቢት ልብኻ እንድሕር ትሓሊ ማለት እዩ። ካብ ልብና ማለት እንታይ ያዕቆብ ዘሎ? ኣብ ቅድሚ ኣምላኽ ርእሶም ትሕት ዘብሉ፣ ንእግዚኣብሔር ርእሶም ዘግዝኡ፣ ንእግዚኣብሔር ኣብ ቅድሚ ኣምላኽ ብፍቓድ ኣምላኽ ዝመላለሱ፣ ንሓይሉን ንፍቓዱን ዝገብሩ ሰባትሲ እግዚኣብሔር እንታይ ይገብሮም እዩ? ጸጋ ይህብ እዩ። እስኪ ጸጋ፣ ትሕትና ማለት እንታይ ማለት እዩ? ርእስኻ ንኣምላኽ ምውፋይ ማለት እዩ። ኣብ ቅድሚ ኣምላኽ ርእስኻ ምግዛእ ማለት እዩ። ትሕትና ማለት ከምዚ እንታይ ኢና ንብሎ፣ ርእሰ ምትሓት ማለት ኣይኮነን። ርእስኻ ኣነ እንታይ ኣለኒ? ንመን መሪእኻለይ? ርእሰ ምትሓት ካሊእ፣ ትሕትና ድማ ካሊእ። ርእሰ ምትሓት ማለት ንስኻ ባዶ ከም ዝኾንካ ነገር እዩ። ርእስኻ ምትሓት ወይ ከዓ ትሕትና ግን እንታይ ማለት እዩ? ኩሉ ነገር እንዳተረደእካ ንእግዚኣብሔር ንስኻ እንታይ ምግባር እዩ? ምውፋይ፣ ትሕት ምባል ማለት እዩ። ክስቶ ካባይ ይዓቢ፣ ክስቶ ካባይ ይበልጽ ኢልካሲ፣ ወይ ምእንቲ ስርዓት ኣምላኽ ኢልካስ ነቲ ኣብ ልዕሌኻ ዘሎ በዓል ስልጣን እንታይ ትገብሮ? ትሕት ትብለሉ ማለት እዩ። ወይ ነቶም ዝዓብዩኻ ሰባት እንታይ ትገብሮም? ብዕድመ ተኽብሮም ከለኻ፣ ወይ ሸለል ክትብሎም ከለኻ፣ ዋላ ነቲ ሓቂ ኢልካ ሸለል ትብሎም ማለት እዩ። ስለዚ እግዚኣብሔር ንሱ ኣብዚሑ ጸጋ ይህብ። ንመን እዩ ጸጋ ኣብዚሑ ዝህቦም እግዚኣብሔር? እስኪ ነቶም ትሑታት በሉ። ነቶም ኣብ ቅድሚ ኣምላኽ ርእሶም ኣትሕት ዘብሉ ሰባትሲ እግዚኣብሔር እንታይ ይገብሮም እዩ? ጸጋ ኣብዚሑ ይህቦም። ኣምላኽ ንትሑታት ጸጋ የብዝሕ እዩ ይብሎ። ነቶም ትሕት ዝብሉ ኣብ ቅድሚ ኣምላኽሲ እግዚኣብሔር ጸጋ ኣብዚሑ ይህብ። እስኪ ጸጋ ኣብዚሑ ይህብ በሉ። ረእይዎ ምስጢሩ። ጸጋ ዝቕበል መን እዩ ኢና ንዘና? ጸጋሲ ካብ ቅድሚ ኣምላኽ ዝቕበል። ኣምላኽሲ ንመን እዩ ጸጋ ኣብዚሑ ዝህቦ ኢልናስ፣ ነቶም ኣብ ቅድሚ ኣምላኽ ርእሶም እንታይ ዝገብሩ? ዘትሕቱ ሰባት እግዚኣብሔር እንታይ ይገብር እዩ? ጸጋ ኣብዚሑ ይህብ እዩ። ኣሜን። ረእይዎ። ስለዚ እሞ ኣብ ቅድሚ ኣምላኽ ርእስና ትሕት ብምባልናሲ ጸጋ እናወሰኽና ኢና ማለት እዩ። ጸጋ ክውስኸና እንድሕር ኮይኑ እግዚኣብሔር ትሕትናና ንእግዚኣብሔር ክንገብሮ ክንክእል ኣለና ማለት እዩ። ክነርእዮ ክንክእል ኣለና። ከምዚ ኢሉ ኣሎ። ርእሱሲ ኣብ ቅድሚ ኣምላኽ ድማ እንታይ ገበረ ይብለና? ኣትሓተ ይብለና። እግዚኣብሔርሲ ነቲ ንጉስ ምስ ረኣየሲ ርእሱ እንታይ ገይሩ? ኣትሒቱ። ሽዑ እንታይ ኢሉ? እቲ ኣብኡ መዓት ገብረ ከምፀ ዝሓሰብኩሲ ምሕረት ገረኒ ኢሉ እግዚኣብሔር። ስለዚ እግዚኣብሔር ንትሑታት ጸጋ ይህብ፣ ንዕቡያት ግና እግዚኣብሔር እንታይ ይገብሮም ይብለና ኣሎ? ይጻረሮም እዩ። ኣንጻር እግዚኣብሔር፣ እግዚኣብሔር ንመን ይጻረር ተይልና? ንዕቡያት፣ ነቶም ዝዕበዩ፣ ብፍልጠቶም ዝዕበዩ፣ ብመልክዖም ዝዕበዩ፣ ብገንዘቦም ዝዕበዩ፣ ብሃብቶም ዝዕበዩ፣ ኣነ ዝብሉ፣ እግዚኣብሔር ዘይብሉ፣ እንድያም በቲ ዝበጽሕዎ ነገር ንኣምላኽ እንታይ ዘይገብርዎ፣ ዘየድንቕዎን ዘየኽብርዎን ሲ እግዚኣብሔር እንታይ ይገብሮም እዩ? ይጻረሮም እዩ። ይጻረሮም እዩ። ሓቀይ? ኣምላኽ ነቶም ዕቡያት እንታይ ይገብሮም? እስኪ ይጻረሮም በሉ። ንኣብነት ኣበይ ንርኣይ መስለኩም? ሄሮድስ ድማ ይብለና፣ ሓቀይ? ኣብ ቅድሚ እቲ ህዝቢ ይብለና፣ ሓቀይ? ኣብ ቅድሚ እቲ ህዝቢ እንታይ ይገብሮ ይብለና? ሄሮድስ ድማ ኣብ ቅድሚ እቲ ህዝቢ ድምፁሲ ከም መልኣኽ እግዚኣብሔር፣ በቃ ክሰብኮ ከሎ ወይ ከዓ ክዛረብ ከሎሲ ድምፁስ ከም መልኣኽ እግዚኣብሔር እንታይ ገበረ ይብለና? ኣስምዖ። እቲ ህዝቢ ከዓ እንታይ ኢሉሲ? እዝስ ድምፂ መልኣኽ እምበር ድምፂ ሰብሲ ኣይኮነን ኢሉሲ ንሄሮድስ እንታይ ገበረ ይብለና? ሞር ኣኽቢርዎ ማለት እዩ። ሄሮድስ ድማ ንኣምላኽ እንታይ ገበረ ይብለና? ኣየኽበሮን። መልኣኽ እግዚኣብሔር መፂኡ ድማ እንታይ ገበረ ይብለና? ቀዘፎ ይብለና። ስለምንታይ ብዝበጻሕና እንተበጻሕና፣ የሱስ እንታይ ኢሉ? ብዝገበርኩም እንተገበርኩም፣ ወይ ከዓ ኣብ ዝበጻሕኩም እንተበጻሕኩምሲ፣ ዘይንጠቅም ባሮት ኢና፣ ወይ ከዓ እግዚኣብሔር ይባረክ ክንብል ክንክእል ኣለና። ኣሜን። እግዚኣብሔር እንተበረኸና እንታይ ኢሉ? እቲ ላዕሊ ዝነበረ እንታይ እንተኾነ? ለጠቕ እንተበለ ንእግዚኣብሔር ቦታ ይግበሮ፣ የመስግኖ። ትሕት ዝበለ ድማ ልዕል እንተበለ ንእግዚኣብሔር እንታይ ይግበሮ? የመስግኖ። ካሊእ ኣሎ ያዕቆብ ማለት እዩ። ስለዚ ትሕትና ማለት ብዘለካ ንእግዚኣብሔር ምምስጋን ማለት እዩ፣ ምኽባር ማለት እዩ። እግዚኣብሔር ይኽበር። ኣሜን ብርሃን ዘሪ። ስለዚ ያዕቆብ፣ ኢዮብ እውን እንታይ ኢልና ኣሎ? በዚ ክንሪኦ እንድሕር ኮይና፣ ኢዮብ ከዓ ከምዚ ኢልና ኣሎ። እግዚኣብሔር ሃበ፣ እግዚኣብሔር ድማ ወሰደ። ስም እግዚኣብሔር ካብ ዘላለም ንዘላለም እንታይ ይኹን? ይባረኽ ኢሉ። እግዚኣብሔር ይመስገን። በቲ ዝነበሮ ነገር ሓዘን እኳ እንተነበሮ፣ ጓሂ እኳ እንተነበሮ፣ ግን ክምስገንን ከየመስገንካዮ ክትሓልፍ ዘይትኽእል ነገር ኣሎ። እሱ ድማ መን እዩ? እግዚኣብሔር እዩ። እግዚኣብሔር ይመስገን። ኣሜን። መንበሪ እግዚኣብሔር ይመስገን። እግዚኣብሔር ይባረክ። ስለዚ ኢዮብ ሓንቲ ናይ ክሕደት ቃል ካብ ኣፉ ኣየውፅእን። ተናጊሩ እግዚኣብሔር ስለ ዘለዎን ስለ ዘይብሉን ኣይኮነን። እግዚኣብሔር ንእግዚኣብሔር ስበሉ ስለ ዘለንን ዘይብለይን ዘይኮንኩስ እግዚኣብሔር ስለ ዝፈልጦ ጥራይ ዘመስግኖ። ኣሜን። ኣሜን ብርሃን ዘሪ። ስለ ዘለካን ዘይብልካን ኣይኮንካን እግዚኣብሔር ተመስግኖ። ኣብ ውሽጥኻ ምህላውን ዘይምህላውን እግዚኣብሔር ንስኻ ስለ ትፈልጦ ብውሽጥኻ ኢኻ እንታይ ትገብሮ? ኣሜን። ተመስግኖ እግዚኣብሔር ይመስገን። ክብሪ ንኣምላኽ ይኹን። ኣሜን። ስለዚ ኩሉ ግዜ ካብ ትዕቢት ክንሕሎ ክንክእል ኣለና ማለት እዩ። ዕቡያት እግዚኣብሔር ሰይጣን ዘይኮነ፣ ሰይጣን ኩሉ ግዜ እንታይ እዩ ዝገብረካ? ንኽትዕበ እዩ ዝደፍኣካ። ንስኻ እኮ ፍሉጥ ሰብ ኢኻ። ንስኻ እኮ ከመይ ዝመሰልኪ ዘማሪት ኢኺ። ንስኺ እኮ ከመይ ዝመሰልኪ ነቢይ ኢኺ። ንስኺ እኮ ከምዚ ኢኺ። ስለዚ እንታይ ይገብረካ? ላዕሊ ኣደይቡ ታሕቲ ድማ የውርደካ። ትዕቢትካ ታሕቲ እዩ ዘውርደካ፣ ትሕትናኻ ድማ ላዕሊ። ኣምላኽ ንዕቡያት እንታይ ይገብሮም? ይድርብዮም። ንትሑታት ድማ እንታይ ይገብሮም? ልዕል የብሎም። እግዚኣብሔር ይመስገን። ኣሜን። ስለዚ እግዚኣብሔር ነቶም ትሑታት እንታይ ይገብሮም እዩ? ልዕል የብሎም። እግዚኣብሔር ይመስገን። ኣሜን። ንዕቡያት ድማ የዋርዶም። ስለዚ ኩሉ ግዜ ትሕትና ክህልወና ኣብ ቅድሚ ኣምላኽ። ስለዚ ሰይጣን ንኽትዕበ፣ ምኽንያቱ ንሰይጣን እንታይ ኣውዲቕዎ ተይልና ትዕቢት እዩ። ነቲ ልዑል ድማ ክትመስል ደለኻ ኢልዎ። ንመን? ነቲ ልዑል ክትመስል ደለኻ። ምኽንያቱ፣ ብምኽንያት መልክዕካ ድማ ተዓበኻ ኢልዎ ኣሎ። ብብዝሒ ጥበብካ ድማ እንታይ ግበርካ ኢሉ? ጥበብካ ኣበላሽኻ ወይ ከዓ መልክዕካ ኣበላሽኻ ኢሉ። እግዚኣብሔር ድማ ናብ ምድሪ ጻሕ ኣቢሉ እንታይ ገበረካ? ደርበየካ ኢልዎ። ስለምንታይ? ንልዑል እግዚኣብሔር ክመስል ስለ ዝደለየ፣ ኣብ ማሕበር ኣምላኽ እንታይ ክገብር ስለ ዝደለየ፣ ልዕል ክብል ስለ ዝደለየ፣ ኣብ ልዕሊ ደበናታት ዝፋን ክቐምጥ ስለ ዝደለየ፣ ነቲ ልዑል ክመስል ስለ ዝደለየ። ስለዚ ብዝኾነ ይኹን ነገር ኣብ ዝበጻሕና እንተበጻሕና ንእግዚኣብሔር ክነመስግኖ ይግባኣና እዩ። ብዝተመረቕና ንመረቕ ዲግሪ፣ ብዝተመረቕና ማስተር ነብል፣ ብዝሃለወና ይሃልወና፣ ስም እግዚኣብሔር ካብ ዘላለም ንዘላለም ይባረኽ። ኣብዚ ዘብጽሓኒ እግዚኣብሔር እዩ። ኣሜን። ኣጀሚሩ እስኪ በሉ። ኣጀሚሩ። ዘፈጽመኒ እግዚኣብሔር እዩ። ዘፈጽመኒ እግዚኣብሔር። ርእይዎ፣ ካብ መጀመርያ ኮስኪሱ ሓፍ ኣቢሉ ዘውጻካ እግዚኣብሔር፣ ናይ ተኣምራት ኣምላኽ እግዚኣብሔር ይመስገን። ታሪክካ እዩ ዝልውጥ። ምስ ኣምላኽ ትጓዓዘለን መንገድታት ናይ ክስራን ግዜ ዘይኮናስ ናይ በረኸት ግዜ እየን። ምስ ኣምላኽ ውሑስ፣ ናብ ቤት ኣምላኽ ምምጻእካሲ ኩሉ ግዜ እንታይ ምዃንካ፣ ውሑስ ምዃንካ ክርዳእካ ክኽእል ኣለዎ። ኣይከሰርካን። ኣይከሰርካን። ምኽንያቱ ተስፋ እናጠመትካ ኺድ። እግዚኣብሔር ከኣ ስሩ እዩ ዝርእየካ። ንስኻ መጨረሻ ትኸይድ፣ ትኸይድ ይርእየካ፣ ይዕዘበካ እግዚኣብሔር። እግዚኣብሔር ስሙ ይባረክ። ስለዚ ያዕቆብ እሞ ኣብዚ ዝብለና ዘሎ ኣምላኽ ነቶም ዕቡያት ይጻረሮም እዩ፣ ንትሑታት ግና ጸጋ ይህቦም እዩ ኢሉና። እምበኣርሲ ንኣምላኽ ተገዝእዎ፣ ንዲያብሎስ ከኣ እንታይ ግበርዎ? ተጻረርዎ ኢሉና ኣሎ። ዋይ፣ ከመይ ጌርና ኢና ንእግዚኣብሔር ክንግዝኦ? ከመይ ጌርና ኢና ንእግዚኣብሔር ክንእዘዞ? ምእዛዝን ምግዛእንሲ ዘስዕብ ሓሳብ እዩ ዳርጋ ዘለዎ። ብዙሕ ኮይና ፍልልያት የለን ማለት እዩ። ስለዚ ንኣምላኽ እንታይ ግበርዎ? ተገዝእዎ ኢሉና ኣሎ። እስኪ ምዕራፍ፣ ጎይታ የሱስ ክርስቶስ ድሕሪ ርኢናዮ ሲ ኣዝዩ እዙዝ ሰብ ከም ዝነበረ ይነግረና እዩ። ዝሓለፈ ርኢናዮ ኢና፣ ሓቀይ? ኣብ ምዕራፍ 2:51 ሉቃስ ዘሎ ሲ፣ ንሱ ድማ እንታይ ይገብሮም ነበረ ይብለና? ነቦን ነዲኡን ይእዘዞም ነበረ ይብለና። የሱስ ኣዝዩ ይእዘዝ ከም ዝነበረ፣ እዙዝ ከም ዝነበረ። ግን ፊልጵ ምዕራፍ 2 መልኺ ደሓር ከም እንዳገርና ክንርኢ ኢና፣ እግዚኣብሔር ይመስገን። ሕጂ ንዲያብሎስ ቅድሚ ምጽራርናሲ ንእግዚኣብሔር እንታይ ግበርዎ ይብለና ኣሎ? ተገዝእዎ። እንታይ ኢና ንግዛእ? ንፍቓዱ፣ ንሓሳባቱ፣ ንምኽሩ፣ ንስልጣኑ፣ ንሓይሉ እንታይ ግበርዎ? ኩሉ እንትንኡ ክትግዝኦ ከም ዘለካ። ሓይሉ፣ ሓይሉ ኣለዎ እግዚኣብሔር። ስልጣኑ፣ ስልጣን ማለት ንኣብነትሲ ኣብ ቤተክርስትያን ዘላ ስልጣንሲ ኣይግድሰንን እዩ ኣነ። እዋእ፣ ናይ እግዚኣብሔር ስልጣን እኮ እዩ ዘለዋ። ንኣምላኽ ዝወከለት እኮ እያ። እዚኣ እኮ ስም የሱስ ልክዕ ከም ሓደ ኣምባሳደር፣ ንሓደ ኣምባሳደር ኣብ ደገ ዘሎ ተዘይኣዚዝካሲ፣ ነቲ ንጉስ ኣብቲ ንየ ዘሎ እንታይ ትገብሮን ኢኻ? ኣይትእዘዞን ኢኻ። ኣባላት ተረዲኹምኒ? ስለዚ ከምቲ ስርዓት ማለት እዩ። ንኣብነት ናይ እስራኤል፣ እስራኤል ብኡ ሓደ ኸይድ። ኣብቲ ናይ እስራኤል እንድሕር ደኣ ኸይድና ሲ፣ ናይ እስራኤል ኤምባሲ ኣብ ሽወደን እንድሕር ደኣ ኮይኑ፣ እስራኤላውያን እንድሕር ደኣ ሓሳረ መከራ ዝቕበሉ ኮይኖም፣ ነቲ ኤምባሲ እንታይ ዝገብረሎም? ዝጣበቐሎም። ምኽንያቱ ወኪል ናይቲ መንግስቲ ኣብ ንየ ዘሎ ስለ ዝኾነ። ንሳቶም እውን ነቲ ኤምባሲ እንታይ ይገብርዎ እዮም? ኮንታክት ይገብርዎ እዮም። ስለዚ እንታይ ክብለኩም ደልየ? ቤተ ክርስቲያን ንስልጣኑ ንሓይሉ ክንብል ከለና፣ ነቲ ሓይሊ ናይታ ቤተ ክርስቲያን ኣካይዳን ስርዓትን እውን ኩሉ እንታይ ትገብሮ ኢኻ? እግዚኣብሔር ኣብኣ እንታይ ይገብሮ? ሓይሉን ስልጣኑን ብትኽክል ኣቐሚጡ ኣሎ ማለት እዩ። ከምቲ ሃዋርያ ጳውሎስ ዝበሎ ነቲ ዘይተብኡ ዘተወሲ እንታይ በሎ? ሓደ ካብ ማእከልኩምሲ ዘይተብኡ ከምዚ ዘተወ ሰብ ኣሎ እሞ ኢሉ። ሓደ ኣነ ብመንፈስ፣ ብስጋ ካባኻትኩም ርሑቕሲ፣ ብመንፈስ ግን ካባኻትኩም ርሑቕ ኣይኮንኩን እሞ፣ ስለዚ ከም ምሳኻትኩም ምስ ክርስቶስ ኮይነሲ ነቲ ሰብ እንታይ ገብሮ ኣለኹ? ይፈርዶ ኣለኹ ኢሉ። ክፈርዶ ከሎ ግን፣ ሓደ ጎይታ ሰሚርዎ ኣሎ፣ እታ ማሕበር ሰሚራቶ ኣላ። ደሓር እንታይ ኢሉ? ንሰይጣን ኣሕሊፈ፣ በቲ ደሓር ዘበን ግና ነብሱ እንታይ ክትገብር? ክትድሕን። ግን ንሰይጣን እንታይ ይገብሮ ኣለዎ? ኣሕሊፈ ይህቦ ኣለኹ ኢሉ። ኢየሱስ ክርስቶስ ጎይታ እዩ። ስለዚ እስኪ ፊልጵ ምዕራፍ 2 ንርኣዮ። ስለዚ ስልጣኑ፣ ፍቓዱ፣ ሓይሉ፣ ሮሜ እውን ምዕራፍ 8 ኣብ 26 እንታይ ኣሎ? ነቶም ንኣምላኽ እንታይ ዝገብሩ? ዘፍቅሩ እስኪ በሉ። ንመን ዘፍቅሩ? ንኣምላኽ ዘፍቅሩ። እቶም ንኣምላኽ ዘፍቅሩ፣ ከም ምኽሩ ድማ ዝተጸውዑ፣ እግዚኣብሄር ንሰናይ እንታይ ይገብሮም እዩ? ይድግፎም እዩ። ንመን? ነቶም ከም ምኽሪ ኣምላኽ እንታይ ዝገብሩ? ዝመላለሱ። እግዚኣብሄር ንሰናይ እንታይ ይገብሮም? ይድግፎም። እግዚኣብሄር ይመስገን። እግዚኣብሄር ንመን እዩ ዝድግፎ እንተኢልና፣ ነቶም ከም ምኽሪ ኣምላኽ እንታይ ዝገብሩ? ዝመላለሱ ሰባት። ንእግዚኣብሄር የፍቅሮ እየ እንተኢልካሲ፣ ፍቓዱ ዘይትገብር እንድሕር ኮንካስ፣ እንታይ ዝበሃል ኣይኮነን ማለት እዩ። እንድሕር ደኣ ንኣብነትሲ፣ ንሰበይትኻ ወይ ንበዓል ኣፍቃሪትካ፣ ብኣክሽን ፍቕሪ እንድሕር ደኣ ዘይትገልጾ እንድሕር ኮንካሲ፣ ብኣፍካ ጥራይ እንድሕር ደኣ ተዛሪብካ፣ ኦኬ፣ ናይ ኣፍ ሓይሊ ኣሎ ናይ ባዕሉ፣ ግን ብተግባርካ ዘይትገልጾ እንድሕር ደኣ ኮንካስ እንታይ ኣይኮነን? እቲ ፍቕሪ፣ ፍቕሪ ኮይኑ ክነብር ኣይክእልን፣ ናይ ሓሶት እዩ። ናይ ሓሶት ጥራይ እዩ ዝኸውን። ስለምንታይ? ሽዕኡ፣ ዋ፣ ደሓን እሞ ሰብኣይኪ እኮ ከምዚ፣ ዋ፣ ሰብኣይኪ እኮ ሕያዋይ፣ ሕያዋይ፣ ሕያዋይ ሰብኣይኪ እንተልካያ፣ ሽዑ ኣነ እየ ዝፈልጦ ትብለካ ማለት እዩ። ሕያዋይ ድዩ ሕያዋይ ሲ ኣነ እየ ዝፈልጦ። ምኽንያቱ ንሳ ትፈልጥ ማለት እዩ። ወይ ከዓ፣ ሰበይትኻ እኮ ክትነፍዕ ገለ ገለ ኣነ እየ ዝፈልጣ ትብለካ። ስለምንታይ? እቲ ናይ ብሓቂ ዝፈለጥ ንሳቶም እዮም ጥራይ ማለት እዩ። ሓደ ግዜ ከምኡ ኢሉ ነይሩ፣ ሰበይትኻ ንፍዕቲ እያ፣ ገለ እየስ፣ ካብኡ ኣይትጋገ፣ ኣነ ዝፈልጣ እዩ፣ ኣይትጋገ። ሕጂ፣ ንሱ ፈልጣ ማለት እዩ። ከም ሰብ ክትሪኣ ግን፣ በቃ ብኩሉ ወንደርፉል፣ በቃ ማለትሲ ንፍዕቲ ሰብ እያ ብኩሉ ነገር። ስለዚ፣ እንታይ ክብል ደልየ፣ ፍቕርና፣ ንእግዚኣብሔር ፍቕሪ ነፍቅሮ ኢና ክንብል ከለና፣ ፍቕርና ብምእዛዝ ኢና ንገልጾ። እግዚኣብሔር ይመስገን። ሓሳባትናሲ ኩሉ ግዜስ ንፍቓዱ ክንእዘዝ ክንክእል ኣለና። እስኪ ፊልጲ ድሓን ንየሱስ ንርኣዮ እሞ ብኡ ሓደ ኣብነት ክንወስዶ ንኽእል ኢና። እስኪ የሱስ በሉ፣ የሱስ። ሞዴል ናይ ህይወተይ እዩ። በቃ፣ ኣሜን። ኣብ ህይወትና ሞዴል ክንወስዶ ዘለና፣ የሱስ እውን ንዓና እንታይ ኢልና ዝብሉ? ካባይ ተማሃሩ ኢልና እምበር፣ ካብ ማንም ኣይተዛረበን። ካባይ ተማሃሩ። ምእዛዝ ይኹን፣ ቃል ኣምላኽ ፍልጠት ይኹን፣ ንእግዚኣብሔር ዝነበረ ኩሉ ዝበልጽ ክርስቶስ እዚ ግን ከም ሰብ ኣብ ምድሪ ክመላለስ ከሎ፣ ብስጋ ክመላለስ ከሎ እዚ በቃ ብኹሉ ነገር ሲ ኣይንዕቕን ኢየሱስ ክርስቶስ። ንዕቀት ዝበሃል የብሉን። ካብ ዝተሓተ ትሕት እንዲያውም ሲ ከም የሱስ ዝትሕት የለን። ኣእጋር ደቂ መዛሙርቲ ይሓጽብ፣ ንድኻታት ይረድእ፣ ንሕዙናት ይጭነቕ ምስኣቶም፣ ነቶም ዝበኹ፣ ምስቶም ዝበኹ ይበኪ። ኣብ ናይ ኣልኣዛር እንተሪእኩሞሲ ኢየሱስ እንታይ ገበረ ይብለና? ነብዐ ይብለና። ምስቶም ዝሓዝኑ ይሓዝን፣ ምስቶም ሓጢኣት ዘለዎም ድማ ካብ ሓጢኣቶም እንታይ ይገብሮም? ምስኦም ኮይኑ የውፅኦም። እቶም ሓጢኣተኛታት ኣይሁዳውያን እንታይ ገበሮም? ፈሪሳውያን፣ ስፔሻል እቶም ፈለጥቲ ሕጊ ርኢኹሞ? እዚ ናይ ብሓቂ ነቢይ እንተዝኸውን ነይሩ ኢሎሞ። ናይ ብሓቂ ነቢይ እንተዝኸውን ነይሩ፣ እዛ ትትንክፎ ዘላ ሰበይቲ መን ምዃኑ እንታይ ምገበረ ነይሩ? ምፈለጠ ነይሩ። ስለምንታይ ሓጢኣተኛ ሰብ ክትንክፎም ኣይደልን እዮም። ሓጢኣትሲ ክትንክፎም ኣይደልን እዮም ንሳቶም። ግን ንሳቶም እንታይ እዮም? ብውሽጦም ግን ሓጢኣተኛታት ሰባት እዮም። ሓጢኣት ይገብሩ እዮም። የሱስ ክርስቶስ ግን ሓጢኣት ዘይብሉ ክንሱ ግን ነቶም ሓጢኣተኛታት እናፍቀረ ካብ ሓጢኣት እንታይ ይገብሮም ነይሩ? የውፅኦም ነይሩ። ስጋብ ክንዲ ኢየሱስ ክርስቶስ እንታይ ገይሩ? ትሑት ነሩ፣ እዙዝ ነሩ፣ እግዚኣብሔር ይመስገን። ኣሜን። ብጀካ ዋላ ፍላስፋታት ይኹኑ፣ ዋላ ምሁራት ኣካል ናይ ዓለም ይኹንሲ፣ ብጀካ ኢየሱስ ክርስቶስ ኣፍቃሪ ከም ዘይነበረ፣ መደምደምታ ኢየሱስ መወዳእታ እሱ ኣፍቃሪ ከም ዝኾነ ኣብኡ እዮም ደው ዘብሉ ማለት እዩ። ከም ኢየሱስ ንፍቕሪ ዝገለጾ የለን ማለት እዮም ኣብ ዓለም። ዋላ እቶም ብጎይታ ዘይኣምኑሲ፣ ንየሱስ ዋላ ከም ጎይታን ከም ኣምላኽን ኣይእመኑሉ፣ ንየሱስ ግን ከም ፈቃር ይኣምኑሉ እዮም። ፍቕሪ ከም ዝነበረ ኣብ ዓለም ከሎ። ኢየሱስ ንፍቕሪ እንታይ ገይርዋ እዩ? ገሊጽዋ እዩ፣ ብተግባር እዩ ገሊጽዋ፣ እግዚኣብሔር ይመስገን። ኣሜን ንብልካ ዘሪ? ኣሜን። እስኪ ምዕራፍ 2 ፊልጵ እሞ ንርኣዮ። እሺ። ምዕራፍ 2። ካብ ፍቕዲ 1 ማለት ክሳብ፣ ካብ ፊልጵ ምዕራፍ 2፣ 4 እስካብ 11 ዘላ እዚኣ እያ። እሺ። ሕጂ እንታይ ኢልና ዓንተ ወይ የሱስ ሲ ኣብ ቅድሚ ኣምላኽን ኣብ ቅድሚ ሰብን እንታይ ነሩ? እዙዝ እዩ ነሩ። ንወለዱ ንማርያም ንዮሴፍ እንታይ ይገብር ነሩ እዩ? ይእዘዝ ነሩ እዩ። ከም ወለዲ፣ ከም መዕበይቲ፣ ከም ኣደ እንታይ ይገብራ ነሩ እዩ? ይኽብራ፣ ይእዘዛ፣ ሳብሚት ይገብራ ነሩ እዩ። ማርያም ድማ በቲ የሱስ ዝገብሮ ነበረ መዓልታዊ እንታይ ትገብር ነራ? ትእዘዝ፣ ትግረም ነራ። ንኻልኦት ካልኦት ሲ በቃ ብጣዕሚ የሱስ ክርስቶስ ዘገርም በቃ ካብ መጀመርያ ኣትሒዙ እዙዝ እዩ ነሩ። በቃ እዙዝ፣ እዙዝ እዩ ነሩ። ሓይሊ ኣምላኽ እንተዘይገበረ፣ ተኣምራት እንተዘይገበረ፣ ወይ ገለ ነገር እንተዘይገበረ፣ ስጋብ ወዲ 30 ዓመት ዝኣክል የሱስ ክርስቶስ፣ እግዚኣብሔር ኣቦ ስጋብ ዝገልጾ ሲ ኣብ ምድሪ ሓይሊ ይገብር ነሩ። ብምእዛዙ ግን እንታይ ይገብሩ ነሮም? ይግረሙ ነሮም። ቃል ኣምላኽ ብምግላጹ ግን ይግረሙ ነሮም። እቲ ሓይሊ ኣምላኽ ኣይተገልጸን ነሩ ኣብኡ። ግን እንታይ ይገብር ነሩ? እዙዝ ቃል ኣምላኽ ከኣ ኣዝዩ ንፉዕ ነሩ፣ ካብ ብቆልዑ ከሎ። ኦኬ? ወዲ 12 ዓመት ከሎሲ ምስቶም ፈሪሳውያን እንታይ ይገብር ነይሩ? ቃል ኣምላኽ ይሓትትን ይገልጸሎም። በቲ ዝዛረቦን ዘውፀን ቃል ከዓ እንታይ ይገብሩ ነይሮም ንሳቶም? ይግረሙ ነይሮም። ስለዚ ጥቕልል ኢሉ ኣብቲ 4 ሽዑ እንታይ ኢልና ኣሎ? ኣንበለይ እሞ። ነፍሲ ወከፍ ንብጻዩ ደኣ እምበር ንነፍሲ ወከፍ ንርእሱ ዝሕሾ ኣይጠምት። ርእይዎ፣ ነፍሲ ወከፍ ሰብ ንብጻዩ እንታይ ይገብር? ዝሕሾ ይጠምት። ርእይዎ፣ ኣብኣ ሕጂ እታ ምጥማት ማለት ሲ ሓወይሲ ብዝበለጸ መንገዲ ንክኸይድ ኢልካ ስጋ ክትገብር ኣለካ። ርእይዎ፣ ኩሉ ግዜ ንሕና ነታ ተዓወትናላ መንገዲ ካልእ ሰብ ክዕወተላ ኣይደልን፣ ንዓጽዋ ኢና። ግን መጽሓፍ ቅዱስ ይብለና ኣሎ፣ ነፍሲ ወከፍ ሰብ ሲ ንብጻዩ ዝሓሸ ነገር እንታይ ይግበር? ይጠምት። ሓውካ ተዓዊቱ ክትሪኦ፣ ሓፍትኻ ተዓዊታ ክትሪኣ ሲ ብጣዕሚ ኣገዳሲ ነገር እዩ። ነፍሲ ወከፍ ሰብ። ስለዚ ኢየሱስ ክርስቶስ እንታይ ነይሩ? ነፍሲ ወከፍ ሰብ እንታይ ይገብር? ተዓዊቱ ንመታን ክርእዮ እንታይ ይገብር ነይሩ? ኩሉ ግዜ ይጥምተሉ፣ ንዝሓሸ ነገር ይጥምተሎም ነይሩ ማለት እዩ። ስለዚ ሽዑ ኣብታ ታሕቲ ውርድ ዝበለ ኣንበለይ። እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም ይሃልኹም። ርእይዎ ሕጂ ኣብ መደምደምታ ከውፅኦ ከሎ እንታይ ኢሉ? እቲ ኣብ ክርስቶስ ዝነበረ ሓሳብ ኣባኻትኩም እንታይ ይበል? ይሃሉ። ክርስቶስ እንታይ እዩ ነይሩ? እዙዝ። ኣብ ቅድሚ ኣምላኽን ኣብ ቅድሚ ሰብ እንታይ ነይሩ? እዙዝ። ብምእዛዙ እንታይ ዝገብር ነይሩ? ዘገርም ነይሩ። ስለዚ ሓደ ካብቲ ኣብ ውሽጥና ንባህሊ ነዲኻን ኣኽብር። ዕድሜኻ ከዓ እንታይ ክትገብር እዩ? ነዚ ኣብ ምሕላውካስ ዕድሜኻ እንታይ እዩ? ነዊሕ ይገብሮ ማለት እዩ እግዚኣብሔር። ፕሪንሲፕል እግዚኣብሔር ዓመፀኛ ኣይኮነን። ምኽንያቱ ቅድሚ ኩሉ ወላዲ ክኸብር ሲ እግዚኣብሔር ይደሊ እዩ። ኦኬ፣ ኣብ ክርስቶስ ዝነበረ ሓሳብ ክንብል ከለና ካብ ክርስቶስ ሓደ እንምሃሮ ነገር እንታይ እዩ? ምእዛዝ። ወይ ከዓ ንእግዚኣብሔር እንታይ ዝገብር? የሱስ ብስጋ ክነብር ከሎ ዘመኑ ንኣምላኽ እንታይ ይገብሮ ነይሩ? ኣነ ፍቓድ ኣቦይ ክገብር እምበር ፍቓድ ርእሰይ ክገብር ሲ ኣይመጻኹን። እንታይ ማለት እዩ? የሱስ ክርስቶስ ከም ጎይትነቱ ኣይገለጸን፣ ኣምላኽነቱ ኣይገለጸን፣ ወይ ከዓ ሰብነት ብሰብነት ስጋ እውን ክመላለስ ከሎ ምንም እንታይ ዝበሃል ኣየርኣየን። እንታይ ደኣ ኣነ ፍቓድ ኣቦይ ክገብር እምበር ፍቓድ ርእሰይ ክገብር ሲ ኣይመጻኹን። ፍቓድ ርእሰይ እንተዝገብር ነይረ ግና ኢሉ ብዙሕ ነገር። ስለዚ ፈጺሙ ርእሱ እንታይ ይገብረና ኣብዛ ምድሪ እዚኣ? ኣነ ከምዚ እየ ኢሉ ብዙሕ ኣይገለጸን ወይ ከምዚ ኣይደለን። ካብ ሰብ እውን ክብረት ኣይደልን ነይሩ። ኣነሲ እቲ ዘኽብረኒስ መን እዩ ኢሉ ኣቦይ ጥራሕ ዘኽብረኒ እዩ። ኣቦይ እንታይ ዝገብረኒ? ዘኽብረኒ። ካብ ሰብ ክብረት ኣይደልን ነይሩ የሱስ ክርስቶስ። ስለዚ ኩሉ ግዜ፣ ኩሉ ግዜ ካብ ኣምላኽ ነገራትና ንደሊ ጥራይ እንድሕር ደኣ ኮይንና፣ ተረዲኹም? ካብ ኣምላኽ ጥራይ ነገራትና ንደሊ እንድሕር ኮይንና፣ እንታይ ንገብርና? ክብረት ኣይንደልን ኢና። እግዚኣብሔር ስሙ ይባረክ። ኣሜን። ክብረትና ከዓ እንታይ ይገብረና እዩ? ናብ ሓደ ነገር። በቲ ንኣብነት በታ ዘለኻያ ዝበጻሕካያ ነገር ካባኻ ካብቲ ሓደ ሰብ ንስኻስ ብልጽ ዝበለ ነገር እንድሕር ደኣ ኮንካስ፣ በታ ናትካ እንተመጺእካሲ፣ ትለዓል እንድሕር ደኣ ኮንካ፣ ትበኣስ እንድሕር ደኣ ኮንካ፣ ትጨቃጨቕ እንድሕር ደኣ ኮንካ፣ ናብ ዘይድለየ ማእዝናት ትኸይድ እንድሕር ደኣ ኮንካ፣ ገና እንታይ ኮንካን ኣለኻ? ኣበሰልካን ኣለኻ ማለት እዩ። ስለዚ፣ ናብ ዝሓሸ ነገር ነፍሲ ወከፍ ሰብና እንታይ ክንኮን ኣለና? ንዝሓሸ ነገር ክንጥምት ክንክእል ኣለና። ንብጾትና ንዝበለጸ ነገር ክነዕወቱ ክንጥምት ክንክእል ኣለና። የሱስ ከምኡ እዩ ነይሩ። ስለዚ፣ የሱስ እቲ ክርስቶስ ዝነበረ ሓሳብ ኣባኻትኩም ይሃሉ ክብል ከሎ፣ የሱስ ንዝሓሸ ነገር እዩ ኣባና ዝጥምት ነይሩ። ኣሜን ብራዘሪ። ነዚ ኩሉ ነገር ዋጋ ክኸፍል ዝገበረ ነገር እንተሎሲ፣ ንዓና እንታይ ዝገበረ እዩ? ንዝሓይሽ ነገር። ምኽንያቱ ንሱ ስለ ዓመፀኛታት እንታይ ገበረ ይብለና? ርእሱ ወይ ከዓ ንሱ ስለ ዓመፀኛታት ሞተ ይብለና። የሱስ ንምንታይ ይሞት ኣሎ? ንዓና ናብ ዝሓሸ ነገር ንኽንኣቱ ኢሉ የሱስ ክርስቶስ ስለ ሓጢኣተኛታት፣ ስለ ጻድቃናት ከማን ኣይኮነን ሞይቱ። ንሕናሲ ሓጢኣተኛታትን በደለኛታትን ዓመፀኛታትን ዝነበርና ሰባት ኢና። ምእንቲ ሓጢኣትና ድማ የሱስ ክርስቶስ ኣብ መስቀል ዝኸፈሎ ዋጋ ኣሎ። ስለዚ የሱስ ክርስቶስ ነቶም ሓጢኣተኛታትሲ ካብ ሓጢኣቶም ምስ ኣምላኽ ዝዕረቑሉ እሱ ስሊኣቶም እንታይ ገይሩ? መስዋእቲ ከፊሉ። እግዚኣብሔር ይመስገን። ኣሜን። ኣሜን ዶ? እንታይ ኢልዎ? ኢየሱስ ወዲ ሰብ ሲ ንሓጢኣተኛታት ከድሕን እምበር ከጥፍእስ ክፈርድ እንታይ ገበረ? ኣይመፀን። እንታይ ማለት እያ ክፈርድ መፀ? ምክንያቱ፣ ኢየሱስ ክርስቶስ ሲ ክቕበልዎ ኣይከኣሉን። ሓቀይ? ኣይተቐበለቶን። እዚ ኩሉ ግብሪ ሓይሊ እናገበረ ባዳው ሙታት የተስእ፣ ለምጻማት የንጽህ፣ ዓይኒ ዕዉራት ይኸፍት፣ ብዙሕ ነገር ልዕሊ ኣእምሮ ዝኾነ ነገር ይገብር ነይሩ። ግን ንየሱስ ክርስቶስ እንታይ ይገብሮ ነይሩ? ኣይቅበልዎን። እ? ሓደ ሓደ ትፈልጡ ዲኹም? ትዕቢትናሲ ንሰባት ከም ዘይንቕበሎም። ዋላ ናይ ኣምላኽ ነገር ተሊናስ ውሽጥናስ ክሎዝ ንገብሮ፣ ንዓጽዎ። ተዓጺኻ ልብኻ፣ በቃ ዓጺኻ ኢኻ። ክትቅበሎ ኣሸጋሪ እዩ። ስለዚ that's why እንታይ ክንገብር ኣለና? በቃ ልብና ክንሕሉ ዘለና ኩሉ ግዜ። ኣብ ምስ ኣምላኽ እንታይ ከይንገብር? ምስ ሰባት ክንተላሎ፣ ምስ ሰባት ክንበኣስ፣ ምስ ሰባት ገለ ክንገብርሲ፣ መታን ናይ እግዚኣብሔር ነገር ከይንዓጹ ልብና ልዕሊ ኩሉ ክንሕልዎ ይግብኣና ማለት እዩ። ኢየሱስ ኩሉ ግዜ ትሑት እዩ ነሩ። ፍቓድ ኣምላኽ እዩ ዝነብር ነሩ። ስለዚ ኣብ ክርስቶስ ዝነበረ ሓሳብ ኣባና ክህሉ ኣለዎ ማለት እዩ። ቀጽለለይ እስኪ። ራእይዋ። እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም ይሃልኹም። ንሱ ብመልክዕ ኣምላኽ ክንሱ፣ ነቲ ማዕረ ኣምላኽ ምዃኑ ከም ምምንዛር ኣይረኣዮን። መልክዕ ባርያ ወሲዱ ርእሱ ኣሕሰረ፣ ሰብ እውን መሰለ። ብንብረቱ ከም ሰብ ኮይኑ ተረኽበ። ርእሱ ክሳብ ሞት ኣትሓተ፣ ክሳዕ ሞት ኣብ መስቀል እኳ ደኣ ተኣዘዘ። ራእይዎ። ንሱ ብመልክዕ ኣምላኽ ክንሱ፣ ማዕረ ኣምላኽ ክንሱ፣ ኣምላኽ ክንሱ፣ ብንብረቱ ከም ሰብ ኮነ ኢሉ። ሃገይ ከም ሰብ ኮይኑ ከዓ ተረኸበ። ራእይዎ፣ ኣምላኽ እኮ እዩ። ኩሉ ዝኽእል፣ ኩሉ ዝፈልጥ፣ ኩሉ ዝኽእል። ግን ከም ሰብ ይበልዕ፣ ከም ሰብ ይዋረድ፣ ይጽረፍ፣ ትሕት ኢሉ ኩሉ ነገር። እዚ ኸዓ እንታይ እንተኢልና፣ እግዚኣብሔር ኣብኡ መታን ክኽበር፣ ኣቦ መታን ኣብኡ ክኽበር። ኣቦ መታን እንታይ ክገብር? ኣብኡ መታን ክኸብር። የሱስሲ ኣቦ ኣብኡ መታን ክኸብርሲ ኩሉ ማዕረ ኣምላኽ ክንሱ፣ ብመልክዕ ኣምላኽ ክንሱሲ ርእሱስ ካብ ሞት እንታይ ግበር ይብለና? ኣትሓተ። እስካብ ሞት ኣሪዎ እሞ፣ ሞት ምስ መጸሲ ዘለካ ሓይልኻ እንታይ ትገብር? ትገልጽ፣ ትከላኸል። ሓቀይ? ሞት ኣባኻትኩም ከምዚ ዝመሰለ ሰብ፣ ሓደ ግዜ ዝከረኒ እዚ፣ ኩስቶ ፍክረልካ ኣሎ ኢሎሞስ፣ ኦኬ፣ ገለ ኢሉ፣ ደሓር ኣንጊዱ ጅም ይሰርሕ ገለ መለ። ሕጂ፣ እንታይ ደኣ ጅም ትሰርሕ ኣለኻ ገለ መለ ኢሎሞ፣ እዚ ጻወት ማለት እዩ። እዎ፣ በዓል ኩስቶ ፍክሩልና ስለ ዘለዎ ሲ፣ ኣካላትና ከነጠንክር ኣለና ኢሉ። ሕጂ፣ እንታይ ማለት እዩ? ንዝመጻካ ነገር ከም መታን ክትገጥሞ እንድሕር ኮንካ፣ ሞት ይመጽእ ኣሎ እንድሕር ረኣይካዮ ሲ፣ እንታይ ክገብር ይኽእል እዩ? ብዘለዎ ሓይሊ ክገጥም ይኽእል እዩ። የሱስ እኮ ብሓይሊ ክገጥም ይኽእል ነርዎ። ነቲ ዝመጽእ እኮ ከፍሽሎ ምኽኣለ ነሩ። ግን ከይሞተ እቲ ነገር እቲ ናብ ዝሓሸ ነገር ንሕና ክንሳገር ስለ ዘይንኽእል፣ የሱስ ክርስቶስ ስጋብ ሞት ኣምላኽ ክንሱስ እዩ፣ ጎይታ ክንሱስ፣ ኩሉ ዝኽእል ክንሱስ፣ ንሞት ከይገረመ እንታይ ገይርዎ? ምእንታና ኢሉ ተኣዚዙ ማለት እዩ። ክመውት ተኣዚዙ። ረይዎ? ማሕሩም ኢና ንኣምላኽ። ስለዚ እንታይ ኢልና ኣሎ? እስኪ ኣንበለይ ሽዑ። እሺ። ንሱ ብመልክዕ ኣምላኽ ክንሱ፣ ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን። መልክዕ ባርያ ወሲዱ ርእሱ ኣሕሰረ፣ ሰብ እውን መሰለ። ብንብረቱ ከም ሰብ ኮይኑ ተረኽበ። ርእሱ ክሳዕ ሞት ኣትሓተ፣ ክሳዕ ሞት ኣብ መስቀል እኳ ደኣ ተኣዘዘ። ስለዚ ኸኣ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኹሉ ብርኪ ብስም የሱስ ምእንቲ ክንብርከኽ፣ ልሳን ዘበለ እውን ንኽብሪ እግዚኣብሔር ኣቦ ኢሉ የሱስ ክርስቶስ ጎይታ ምዃኑ ክእመን እዩ። ኣምላኽ ናብ ልዕሊ ኹሉ ልዕል ዘበሎ፣ ኣብ ኩሉ ስም ልዕል ዝበለ ስም እውን ሃቦ። ኢየሱስ ሲ እግዚኣብሔር ኣቦ ንየሱስ ክርስቶስ ካብ ኣብ ልዕሊ ኩሉ ልዕል ክብል ዝገበሮን ኣብ ልዕሊ ኩሉ ዝገዝእ ስም ዝሃቦን ሲ እንታይ ስለ ዝኾነ እዩ? ምኽንያቱ ንሱ እንታይ ስለ ዝገበረ? ስጋብ ሞት ስለ ዝተኣዘዘ፣ ርእሱ ስለ ዘትሓተ። ረይዋ፣ እታ ኣምር ክንሕዛ ክንክእል ኣለና፣ እታ ስነ ሓሳብ ክንሕዛ ክንክእል ኣለና። የሱስ ሲ ምኽንያት ልዕል ዘበሎ ነገር እንታይ እዩ ተኢልና ሲ፣ ስጋብ ሞት ንኣምላኽ እንታይ ስለ ዝገበሮ? ስለ ዝተኣዘዞ ማለት እዩ። ስጋብ ሞት ስለ ዝተኣዘዘ ድማ እግዚኣብሔር እንታይ ገይርዎ? ኣብ ልዕሊ ኩሉ ልዕል ዝበለ፣ ካብ ኩሉ ስማት ሲ ልዕል ዝበለ ስም ሃቦ ኢልና። ልዕል ዝበለ ስም ሃቦ። ስለዚ ኩሉ ግዜ ትሕትና እንተለና፣ ምእዛዝ እንተለና፣ እግዚኣብሔር ኣምላኽ እንታይ ክገብረና ይኽእል እዩ? ናብ ዝለዓለ ነገር ንዲያብሎስ እናተጻረርና፣ ዲያብሎስ እንታይ ክገብረና ይኽእል እዩ? ኩሉ ግዜ ንእግዚኣብሔር ንእዘዞ ስለ ዘለና፣ ኣምላኽ ምሳና ስለ ዝቐውም፣ ዲያብሎስ ኣባና እንታይ ይብሉን? ስፍራ ይብሉን። ዲያብሎስ እንታይ ይገብር እዩ? ብምእዛዝ ናይ ዲያብሎስ ዝሃድም። ንኣምላኽ ሲ በኢየሱስ ስም ሰይጣን ካባይ ርሓቕ ስለ ዝበልካዮ ጥራይ ኣይኮነን ዝሃድም። ሓደ፣ ብስም የሱስ ርሓቕ ስለ ዝበልካዮ ይሃድም ዲያብሎስ። እ? ተረዲኡኒ? ከምኡ ኣይኮነን። እንታይ ደኣ ንኣምላኽ ስለ ተገዛእካዮ፣ ንኣምላኽ ስለ ተኣዘዝካዮ፣ እግዚኣብሔር ስለ ዝሰማዕካዮ፣ ንፍቓዱ፣ ንሓይሉ፣ ንስልጣኑ፣ ንሓሳባቱ ትግዛእ ስለ ዘለኻ ግን፣ ዲያብሎስ ኣባኻ እንታይ የለን? የለን። ስለዚ ከቢብካ ዘሎ መን እዩ? ህልውና ኣምላኽ እዩ። ናይ እግዚኣብሔር ህልውና ከቢብካ እንተሎ ድማ ዲያብሎስ ክኣቱ ኣይክእልን እዩ። ኣሜን። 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 ሃመማሲ፣ ሃመማ ጽምብላሊዕን ቀሽን ይበሃል። ሓቀይ? ወይ ከዓ ዋላ ጴንጠ በሎ ማለት እዩ። ብዝኾነ ይኹን ማለት እዩ። ግን እንታይ ይገብር? እንዳረኣዩስ ናብ ሓዊ እንታይ ይገብሩ ኢሉ ይኣትዉ ይበሃል። ቀሺ ማለት ወይ ከዓ ነቲ ቃል ኣምላኽ ይፈልጦ እሞ እንዳፈለጦ ከሎስ ሓጢኣት ይገብር፣ ይጋገ ማለት እዩ። ሕጂ ሓጢኣት ትህልወካ ከም ዘላ ትፈልጥ ኢኻ። ሓጢኣት ምዃና ትፈልጣ ኢኻ። ጽምብላሊዕ ኢኻ ይሪኣ፣ ግን ከጥፍኣ ኢሉ ስለ ዝሓስብ እንታይ ይገብር? ናብ ሓዊ ይኣቱ። ስለዚ ኩሉ ግዜ እዙዛት ሰባት ክንከውን ክንክእል ኣለና ማለት እዩ። ነቲ ንፍቓዱ ክንእዘዝ ይግባኣና። እግዚኣብሔር ይመስገን። ኣሜን። ብፍቓዱ እግዚኣብሔር ተዛሪቡሲ መን እዩ ዘይርዕድ ኢሉ ኣሎ። ኣምላኽ ተዛሪቡሲ መን እዩ ዘየንቀጥቅጥ? እግዚኣብሔር ድምፁ ኣስሚዑሲ፣ እንታይ ይብለና መጽሓፍ ቅዱስ? ጽሕዲ ሊባኖስሲ ብድምፂ እግዚኣብሔር እንታይ ይገብሩ ኢሉ? ይሰባበሩ ኢሉ። እግዚኣብሔር ይመስገን። እግዚኣብሔር ድምፁ ከስምዕ ከለሲ እቶም ገዘፍቲ ኣግራብ ካይተረፉ እንታይ ይገብሩ? ይሰባበሩ። ኢላባት ድማ ብድምፂ እግዚኣብሔር ይወልዳ ኢሉ። እግዚኣብሔር ይመስገን። ኣሜን። ስለዚ እግዚኣብሔር ተዛሪቡሲ ኣንበሳ ጓዚሙሲ መን እዩ ዘይፈርሕ? ኣብ ጫካ እንድሕር ኣንበሳ ጓዚሙሲ መን ዘይፈርሕ ኣሎ? ኩሉ ፍጥረት ዝፈርሕ። እቲ ኣንበሳሲ ናይ ጫካ ንጉስ ስለ ዝኾነስ ኩሉ እንስሳ እንታይ ዝገብር? ድምፂ ኣንበሳ ተሰሚዑስ ራዕራዕ ዝብል። እግዚኣብሔር ድማ ዘይፈርሖ የለን። ንሕና ግን ንኣምላኽ ከምዚ ስቕ ስለ ዝብለና፣ ስለ ዝዕገሰና እንታይ ኢና ንገብሮ? ከማና ጌርና ኢና ንወስዶ። ስቕ ኢለ ስለ ተዓገስኳስ ከማኻ ዶ መሲልካ ኢሉ። ስለዚ እናተ ክብለኩም ደልየ፣ ኢየሱስ ክርስቶስ ንረኣዮ ማዕረ ክንደይ እዙዝ ከም ዝነበረ፣ ማዕረ ክንደይ ኣምላኽ ክርስቶስ ብንብረቱ ከም ሰብ ከም ዝኾነ፣ ንኣምላኽ ማዕረ ክንደይ ከም ተኣዘዞ። ስለዚ ምእዛዙ ድማ ትሕትንኡ እዩ ማለት እዩ። እስኪ ትሕትና በሉ። ከም ተኣዘዝካ በቃ። ትሕትና እንተለካስ እዙዝ ሰብ ኢኻ። ኣብ ቅድሚ ኣምላኽሲ ትሕት ኢሉ እግዚኣብሔር ድማ ልዕል ከብሎ ኣሎ። ስለዚ የሱስ ክርስቶስ እንታይ ይብለና? እቲ ስጋብ መስቀል ከም ተኣዘዞ እውን ኣብ ዕብራውያን ይነግረና እዩ። ወይ ከዓ የሱስ ክርስቶስ ሲ በቃ በቲ ስቓይሲ ምእዛዝ ከም ተባህለ ድማ ይነግረና። የሱስ ክርስቶስ ንኣምላኽ ብኹሉ ነገር ከም እተኣዘዞ እዩ መጽሓፍ ቅዱስ ዝነግረና። ስለዚ ምእዛዝኩም ኣብ ኩሉ እንታይ ይግበር ኢልና መጽሓፍ ቅዱስ? ይፈለጥ። ንኣምላኽ ከም ንእዘዞ ብኹሉ ነገር እንታይ ክንገብር ክንክእል ኣለና? ክንፍለጥ ኣለዎ። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። ምእዛዝ ማለት ኢየሱስ ክንወስዶ ክንክእል ኣለና። ዛሬ ኢየሱስ ዝበልኩም ዓንተ ወይ ካባይ ተምሃሩ፣ ነፍስኹም ከዓ እንታይ ክትገብር እያ? ዕረፍቲ። ዕረፍቲ። ዕረፍቲ ደሊኻ፣ ልዕል ክትብል ደሊኻ፣ ከም ኢየሱስ፣ ኢየሱስ ማለት ከም ኢየሱስ ክብል ከለዎ ሲ፣ ከምቲ ኣምላኽ ንኢየሱስ፣ ከምቲ ኣቦ ንኢየሱስ ልዕል ዘበሎ ልዕልና እግዚኣብሔር ኣብ ሓደ ነገር ከብጽሓካ ደሊኻ፣ ርእስኻ እንታይ ግበር? ኣትሕት ኣብል። ንኣምላኽ ተኣዘዞ፣ ንኣምላኽ ተገዛእዮ። ዲያብሎስ ድማ ስፍራ ክስእን እዩ። ዲያብሎስ ኩሉ ግዜ ጥራይ ብበረኸትካ ምዕጻው ጥራይ ኣይኮነን ዝመጽእ፣ ብብዙሕ መንገዲ ይመጸካ። ስለዚ ዛትስ ዋይ ሃዋርያ ጳውሎስ እንታይ ኢሉ? ሰይጣን ከይብለጸልና ውዲቱ እንታይ ንገብሮ ኢና? ኣይንስሕቶን ኢና። ወይ ከዓ ዲያብሎስ ኣይትሃብዎ ስፍራ ኣይትሃብዎ። ሰዓት ራእየለይ ከይብለኩም ከየዛረብኩም ማለት እዩ። የሱስ ጎይታ እዩ። እስኪ ሮሜ 10 ንርኣዮ፣ እግዚኣብሔር ይመስገን። ሮሜ 10 ካብ 3 እስካብ 10 ዘሎ። ካብ 3 እስካብ ክብሪ ንኣምላኽ ይኹን። ኣሜን። ሃሌሉያ። ስም እግዚኣብሔር ጸዊዕና ኣይንሓፍርን ኢና። ኣሜን። ጎይታ ይባረኽ። ኣሜን። ስለምንታይ? ኩሉ ግዜ ንእግዚኣብሔር በቃ እንዳተኣዘዝና። ኩሉ ግዜ ምእዛዝ ማለት ቀሊል ነገር ኣይኮነን። ተረድኡኒ? መን እዩ ዝእዘዝ ተይና? ብልብኹም ሕሰቡ። ብልብኹም፣ በቃ፣ ብልብኹም ኣብ ውሽጥኹም ንእግዚኣብሔር ተሓሲብኩሞ፣ እግዚኣብሔር ንስጉምትኹም እንታይ ክገብረልኩም እዩ? ሓይሊ ክህበኩም እዩ። ኣሜን። ኣብ ልብኻ እንተዘይሓሲብካዮ ንእግዚኣብሔር ግን፣ እግዚኣብሔር ንኽተምልጥ ሓይሊ ኣይህበካ። ዋላ ሓንቲ እንታይ እሞ፣ ዘይትሓስቦ ዘለኻ ኣብ ልብኻ፣ ኣብ ልብኻ ግን ሕስብ እንተቢልካዮ፣ ሽዑ እግዚኣብሔር ንመንገድኻ እንታይ ይገብር? የስልጠልካ፣ የቕንዓልካ። ኣሜን። ስለዚ ሃሌሉያ። ኣብ ኣምላኽ ጽባሕ ኣይትሓፍሩን ኢኹም። እግዚኣብሔር ከምቲ ክርስቶስ ኢየሱስ ዝኸበሮ ወይ ከዓ ኢየሱስ ናብ ዝልዕል ዝበለ ዝኸደ፣ እግዚኣብሔር ድማ ናብ ዝበለጸ ስፍራ ከሳግረና ትሕትና ምእዛዝ የድልየና ማለት እዩ። ብኻልእ ኣዘራርባ ድማ ዲያብሎስ ካባና እንታይ ገይሩ ኣሎ? ሃዲሙ ኣሎ። እግዚኣብሔር ይመስገን። እስኪ ኣሜን። ኣንበለይ። ሮሜ 10 ኢልካ? ሮሜ 10 ካብ 3 ስጋብ። ክርስቶስ ነቲ ዝኣምን ዘበለ ኩሉ መደምደምታ ሕጊ ንጽድቂ እዩ እሞ፣ ጽድቂ ኣምላኽ ሰኣን ምፍላጦም፣ ጽድቂ ርእሶም ክተኽሉ ብምድላዮምሲ፣ ንርእሶም ኣብ ትሕቲ ጽድቂ ኣምላኽ ኣየግዝኡን። ረይዎ፣ ምግዛእ ረይዎ። ነቲ ሓደ ሓደ ግዜ ማለት ኣሎ እቲ ምግዛእ ዝበሃል፣ ክርስቶስ መደምደምታ ኩሉ ሕጊ እዩ። የሱስ እንታይ እዩ? ናይ ሕጊ መደምደምታ እዩ። ጽድቂ ኣምላኽ ሰኣን ምፍላጦም፣ ራይዎ? ጽድቂ ርእሶም ክተኽሉ። ጽድቂ ርእስኻ ምትካል እንታይ ማለት እዩ? ኣነሲ ብግብረይ ክጸድቕ ኣለኒ። ኣነስ ሕጊ ብምሕላው እየ። ሕጂ ኣይሁዳውያን እንታይ ነይርዎም? ነቲ ሕጊ ምስ ዝሓለወ ሰብ ጥራይ እዩ እንታይ ክገብር ዝኽእል? ክጸድቕ ዝኽእል። ምኽንያቱ ሕጊ ምስ ከምኡ ስለ ዝብሎም እዩ። ነቲ ሕጊ ምስ ነዚ ሕጊ እዚ ዝሓለወ ዘበለ ብህይወት ክነብረሉ ኢልዎ። ስለዚ ነዚ ሕጊ እዚ እንታይ ነይሮም? ብምሴ ሕጊ ሓሊና ጥራይ ኢና ክንጸድቕ ንኽእል። ሕጂ እታ ብኣምላኽ ዝመጸት ጽድቂ ግን ኣይፈለጥዋን። ሓቀይ? ነታ ብኣምላኽ ዝመጸት ጽድቂ እንታይ ገበርዋ? ኣይፈለጥዋን። ስለዚ ነታ ጽድቂ ኣምላኽ እንታይ ገበርዋ ይብለና? ኣይተኣዘዝዋን፣ ኣይተገዝእዋን። ጽድቂ ኣምላኽ ሰኣን ምፍላጦምሲ፣ ጽድቂ ርእሶም ክተኽሉሲ፣ ነቲ ጽድቂ ኣምላኽ እንታይ ገበርዎን? ኣይተገዝእዎን። ኣነ ባዕለይ ክጸድቕ እንድሕር ኢልካ፣ ነቲ ክርስቶስ ዝገበሮ ኣብ መስቀል ክኸውን ትገብር ኣለኻ። ባዕልኻ ክትጸድቕ ከም ዘይትኽእል እግዚኣብሔር ፈልጥ እዩ። ምኽንያቱ መጽሓፍ ቅዱስ እንታይ ኢልና? ኩሎም ሓጢኦም ክብሪ ኣምላኽ ስኢኖም ኢልና ኣሎ። እሞ ኩሎም እንድሕር ሓጢኦም ሲ ንሓጢእ ዘጽድቖ መን እዩ? ኣምላኽ ከጽድቐካ ጥራይ እዩ ዘለዎ። ካብ ሓጢኣት ከውጽኣካ እንድሕር እግዚኣብሔር እዩ። ስለዚ ነቲ ጽድቂ ኣምላኽ እንታይ ኢሎሞ? ነቲ የሱስ ዝገበሮ ኣብ መስቀል ሳስባም ኣይሁድ እንታይ ገበርዎ? ንየሱስ ክርስቶስ መስዋእቲ ሓጢኣት ከም ዝኾነ ወይ ከዓ ካብ ኣምላኽ ከም ዝተለኣኸ እንታይ ገበርዎ? ኣይተቐበልዎን። ጽድቂ ኣምላኽ ሰኣን ምፍላጦምሲ፣ ጽድቂ ርእሶም ክተኽሉስ ነቲ ጽድቂ ኣምላኽ እንታይ ገበርዎን? ኣይተኣዘዝዎን፣ ኣይተገዝእዎን። ዛስዋይ ከዓ እንታይ ገበሩን? ኣይደሓኑን፣ ናይ ዘላለም ህይወት ድማ ኣይረኸቡን። ዛስዋይ ከዓ እንኮላልና ምእዛዝ ክንብል ከለና ነቲ ኣምላኽ በዚ ዝበሎ ዝሓንጸጾ መንገዲ ኣሜንን እወን ኢልካ ኢኻ ትሰምሮ ማለት እዩ። ኣሜን ዶ ብራዘይ? ኣሜን። ረይዎ እዚ፣ ሕጂ ምስ ግራማሽ መን ተማጓቲ ይብሉ ነሮም ሓቀይ? ምስ ግራማሽ መን ተማጓቲ? ካባኻ ብስልጣን ስለ ዝዓቢ፣ ካባኻ ኸዓ እንታይ ይበሃል ኣውቶሪቲ ስለ ሰራዊት ክህልዎ ይኽእል ሓቀይ? ስለዚ ምስኡ ተማጒትካሲ ከጥፋእካ እውን ይኽእል። ዋላ ሓቀኛ ኩሉ ሓቀኛ ይኹን። ሕጂ ምስ ኣምላኽ ሲ ኣምላኽ ከምዚ እንተ ኢልካ ንሱ ካባና ይፈልጥ፣ ዓመፀኛ ኣምላኽ ኣይኮነን፣ ግን ንሱ ስለ ዝኸውን ኣብኡ ኢኻ ትኣምን። ንኣብነት ሲ ሓደ ነገር ከረድኣኩም እየ። ነቲ ኣብ መስቀል ኢየሱስ ክርስቶስ ሲ ሕጂ ኣብ ገነት ኣለኻ ኢልዎ ኢየሱስ ክርስቶስ። ሓቀይ? ጎይታ ዘክረኒ ኢሉ፣ ሓቀይ? ደሓር እንታይ ኢልዎ ስለ? ሕጂ ኣብ ገነት ምሳይ ኣለኻ። እሞ እቶም ዝሰርቆምን ስድራ ቤቶም ዝሓረደሎም ሲ ንሕናስ ንሳቶም ቀተልቲ ነፍሲ እዮም። ሓቀይ? ስኢኖም ኣብ ኩሉ ኣብ መስቀል ተሰቒሎም። እቶም ዝሰርቅዎ ሲ፣ ብስርቂ፣ ንብረቶም ዝሰርቀ፣ ወለዶም ዝሓረደሎም፣ ወይ ደቆም ዘጥፈአሎም፣ ወይ ገለ ዝገበረሎም ሲ ንየሱስ ክሰምዕዎ ከለዉ ሲ፣ ፌር ይመስል እዚ፣ እንታይ ኣረኣእይኡ ትኽክል እንታይ ዝበሃል ኣረኣእያ እዩ። ምኽንያቱስ እዚ ሓደ ሰብ እንዲ ከምዚ ዝገበረ፣ ከምዚ ዝገበረ። በቲ ሕጊ ሙሴ ተሪእካዮ፣ እዚ ብጀካ ሞት ንጽድቂ ገነት ምእታው ሲ የብሉን ኢኻ ትብል ጥራይ። ሓቀይ? ከምኡ ኢኻ ትውስን፣ ከምኡ ከም ሰብ ከምኡ ኢኻ ትውስን ጥራይ። ሓቀይ? የሱስ ግን እንታይ ኢሉ? ንሓጢኣተኛታት ከጽድቕ ስለ ዝመጸ፣ እታ ናቱ ጽድቂ ተቐቢሉ። ኣሜን። ብግብሩ ኣይኣተዎን። የሱስ ብዝገበሮ መስቀል ግን ኣብታ ገነት እንታይ ገይርዎ? ኣትዩ። የስ። የሱስ ምእንቲ፣ ኣነ ምእንቲ ሓጢኣተኛታት እንታይ ግብረሉ ዝመጽኹ ኢሉ። ኣሜን። ስለዚ ምእንቲ ጻድቃን ኣይመጸን የሱስ። ስለዚ እቲ ዕላማ ናይ የሱስ ክርስቶስ ክንረኽቦ ክንክእል ኣለና ማለት እዩ። የሱስ ንምንታይ መጺኡ? ስለምንታይ ሞይቱ? እሞ ድሕሪ እቲ ዕላማ የሱስ ዝገበሮ ነገር ኣብኡ ኢኻ ርእስኻ እንታይ ትገብር? ትሰማማዕ፣ እሰማማዕ ኣለኹ ኢኻ ትብል ኣምላኽ። ኣሜን። ኣሜን ብሩኻ ዘሪ? ኣሜን። ስለዚ፣ ኣብ ክንደይ ኢና ንሪኣ ጸኒሕና እሞ? ሮሜ 10። ሮሜ 10። ስለዚ ጽድቂ ኣምላኽ ርእስና ክነግዝእ ከለና፣ ነታ ኣምላኽ ጽድቂ ማለት ራይችስነስ ወይ ከዓ ነቲ ቅኑዕ ነገር። ቅንዕና። እንታይ ብእንግሊሽ ብትግርኛ ቅንዕና ክትብሎ ጽድቂ እዩ ዝበሎ፣ ግን ነቲ ቁኑዕ፣ ነቲ ምሕረት፣ ነቲ ፍትሒ ዘለዎ ኣምላኽ ንዕኡ እንታይ ክትገብር ከለኻ ልብኻ ብምሉእ ብምሉእ ክትህቦ ከለኻ እዩ ዘብል። ኣሜን። ሃሌሉያ። ኣሜን ብሩኻ ዘሪ። ስለዚ ኩሉ ግዜ እግዚኣብሔር ሳሚት ክንገብሮ ክንክእል ኣለና፣ ክንግዝኦ ክንክእል ኣለና። ብጀካኻ ንጉስ የለን፣ ብጀካኻ ኣምላኽ የለን። ከማኻ እኮ ሕጂ ናይ ጥበራ ዘይኮነስ ናይ ብሓቂ ካብ ልብና ዝፈሰሰ ነገር ክንቦ ክንክእል ኣለና። ኣሜን። ኣሜን ብሩኻ ዘሪ። ስለዚ ኣምላኽ ይርኢ፣ ካብ ልብኻ ዝፈሰሰ ነገር ይጽበ እግዚኣብሔር። ስለዚ ንኣምላኽ ኩሉ ግዜ እንተተገዚእናዮ ዲያብሎስ ኣባና እንታይ የብሉን? ሓይሊ የብሉን። ሕጂ እንታይ ኢልዎ? ኢዮብ ድማ ይብለና መጽሓፍ ቅዱስ ሓቀይ፣ ኣብ ቅድሚ እግዚኣብሔር ንኣምላኽ ዝፈርህ ጻድቕ ቅኑዕ ሰብኣይ፣ ንጹህ ሰብኣይ ከም ዝነበረ መጽሓፍ ቅዱስ ይዛረበና። ዲያብሎስ ግና እንታይ ገይሩ? ሓደ መዓልቲ ኣብ ቅድሚ ኣምላኽ ቆይሙ ምስቶም ደቂ ኣምላኽ ኣበይ ደኣ ነርካ ኢልዎሲ፣ ምድሪ ዘርያ መጺኡ ኢሉ። ኮላሊ ንጊሱ ኣይዓርፍን እዩ። ምድሪ ኩልል ኣቢልዋ መጺኡ ገለ በለ። ደሓር፣ ኣብ ብሉይ ኪዳን ከሎ የሱስ ክርስቶስ ካይመጽእ ከሎ ሰይጣን ኢንፎርሜሽን ናብ ኣምላኽ እንታይ ናብ ብሎ ክሲ ፋይል ሒዙ እዩ ዝኸይድ፣ ናይ ክሲ ፋይል። ሪኹኒ? ናይ ፋይል ክሲ ሒዙ ዝኸይድ እንታይ ይገብር? ፋይል ይኸሰካ እዩ። እወ፣ ንኽስቶ ሎማዓት ሓጢኣት ገር ሎማዓት ኩሉ ነገር እቲ ኸሳሲ ኣሕዋት እዩ ዝብሎ ግዜ ሓገይ ኣበይ ኮይኑ እዩ ዝኸስስ ዘሎ ዲያብሎስ? ኣብ ሰማይ ኮይኑ። ሕጂ ኣብ ሰማይ ስብራ የብሉን። ግን ኣብ ዘበን ኢዮብ ግን እንታይ ክብል ነይሩ? ባዕሉ ኢዮብ ኣብ ዝነበሮ እቲ ናይ ሕጊ ዘበን፣ ኣበይ ደኣ ጸኒሕካ ኢልዎሲ፣ ኣብ ምድሪ ኾነ ጸኒሐ ኢልዎ። እሞ ከም ኢዮብ ባርያይ ቅኑዕን ጻድቕን ንኣምላኽ ዝፈርህ ርኢኻ ዶ ኢልዎ። ዋ፣ ኢዮብ ደኣ ብኹሉ ነገር እዩ ተሓጺሩ ዘሎ ኢልዎ። መሕለሊ ዘይብሉ። ገለ ነገር እሞ ኣፍርሰሉ፣ ሽዑ ክሕደካ ኢልዎ። ሃገይ ሪእዎ። ስለምንታይ ኢዮብ፣ ሓደ ኢዮብ ንኣምላኽ ብምፍርሑ፣ ንኣምላኽ ብምእዛዙ፣ እግዚኣብሔር ብምስምዑ፣ እግዚኣብሔር ድማ ብኹሉ እንታይ ገይርዎ? ሓጺርዎ። ሓጺርዎ ማለት እግዚኣብሔር እዚ ኣብ ዙርያና ክሊ እግዚኣብሔር ይመስገን። ኣሜን። ሃሌሉያ። እግዚኣብሔር ኩሉ ግዜ ሓጺሩና ዝነብር። ስለዚ ኣበይና ዘለና ንሕና? ኣብ ትሕቲ ሓጹር፣ ኣብ ትሕቲ ሓለዋ ኣምላኽ ኢና ዘለና። ንኣምላኽ ምእዛዝ፣ ንኣምላኽ ምፍራህ ማለት፣ ንኣምላኽ ምግዛእ ማለት ኣብ ትሕቲ ሓለዋ ኣምላኽ ምንባር ማለት እዩ። ኣብ ትሕቲ ጽላል ኣምላኽ ምንባር ማለት እዩ። ሪእዎ? ኢዮብ ብኹሉ ነገር ተሓጽሮ፣ እግዚኣብሔር ክሓጽሮ ስለ ዝደለየ ጥራይ ኣይኮነን። ኢዮብ ንኣምላኽ ስለ ዝፈርሆ ጥራይ እዩ። ሓጢኣት ከይርከብ ርእሲ ኣብ ምጽባሕ እንታይ ይግብር ነበረ ይብለና? መስዋእቲ ስለ ደቁ ይስውእ ነበረ ይብለና። ሃገይ ሓጢኣት ብጣዕሚ ዝፈርሕ ነበረ። ጥፍኣት ብጣዕሚ ዝፈርሕ ነበረ። ንኣምላኽ ዝፈርሕ ነበረ። ተረዲኹም ኣይተረዳኹም? ስለዚ፣ እና፣ ከመይ ጌርና ኢና ዳንኤል ተሪኹሞሲ? ዳንኤል ተሪናሲ ዳንኤል ኢልዎ። ካብታ ኣብ ቅድሚ ኣምላኽ ርእስኻ ዘትሓትካላ መዓልቲ እግዚኣብሔር ንጸሎትካ እንታይ ገይርዎ ኣሎ? ሰሚዕዎ ኣሎ። መዓስ? ካብታ ንእግዚኣብሔር ትሕት ዝበልካላ ነገር። ነቡክድነጾር ተተሪኹሞ። ኣነ ድማ እንታይ ገበርኩ ይብል? ርእሱ ኣብ ቅድሚ ኣምላኽ ምስ መለሰ፣ ኢላው ናብ ኣምላኽ ምስ ኣልዓለሲ፣ እግዚኣብሔር ድማ ትኽክል ኣእምሮይ እንታይ ግበረኒ ይብለና? መለሰለይ ኢሉ። ክብረተይ ድማ ዕጽፊ ገይሩ መለሶ። ስለምንታይ? ንኣምላኽ ብተኣዘዝናዮ መጠን፣ ብተኣዘዝናዮ ቁጽሪ፣ እግዚኣብሔር ኣባና ጎዲሉ ዝነበረ ነገር፣ ብዘይምእዛዝና ኣጥፊእናዮ ዝነበርና ነገር፣ እግዚኣብሔር ምርኮና ይመልሶ። እግዚኣብሔር ይመስገን። ምርኮኻ ይመልሶ እግዚኣብሔር። ምርኮኻ ይመልሶ እግዚኣብሔር። ካብ ርሑቕ ነገር የምጽኦ እግዚኣብሔር። ስለምንታይ? ናቡከደነጾር እንድሕር ሪኢኹሞ እቲ ንጉስሲ ከም እንስሳ ኮይኑ 7 ዓመት ሓሰረ መከራ ረኺቡ። ግን ንምንታይ? እግዚኣብሔር ኣይፈልጥን ነይሩ። ደሓር ግን ሓደ ግዜ መበል ሻውዓይ ዓመት እንታይ ገብሩ? ኢዱ ናብ ኣምላኽ ምስ ኣልዓለስ፣ ንሱ ድማ ኣእምሮይ እንታይ ግበረለይ ኢሉ? መለሰለይ፣ ክብረተይ መለሰለይ፣ ዕጽፊ ገይሩ ሃበኒ ኢሉ። መማኽርተይ ድማ ደለዩ ኢሉ። ንዒቖሞ ደልዮሞ ኮይኖም ካብ መጀመርያ። ኣሜን ዶ ብራዘይ? እግዚኣብሔር ከኽብሮ ዝደለየ ሰብ፣ በቃ፣ ዋላ ጸላኢኻ ኣቀባጢሮም እንታይ ይገብሩኻ ኢሉ? ይግዝኡኻ። ሓቀይ? ካብ ዕብየት ሓይልኻ ኢልዎ ኣሎ፣ ንእግዚኣብሔር በዓል ማለት እዩ። ካብ ዕብየት ሓይልኻ ዝተላዕለሲ ጸላእትኻ ኣቀባጢሮም እንታይ ይገብሩኻ ኢሉ? ይግዝኡኻ። እግዚኣብሔር ድማ ንዳዊት ኣብ ኩሉ ኣግዝኦ ኢሉ ኣሎ። ኣብ ኩሉ ንእግዚኣብሔር ዝተገዝአ ሰብ፣ እግዚኣብሔር ድማ ኣብ ኩሉ ስፍራ እንታይ ይገብረካ? መጎስ እንዳሃበ የግዝኣካ። ሕዚ ኣለኹም ዶ ሐዘን? ስለዚ ንኣምላኽ እንተተኣዚዝኩሞን እንተተገዚእኩሞን ብኹሉ ማእዝንኩም እግዚኣብሔር ከዓ ከግዝኣኩም እዩ። ኣሜን። ስለዚ መፍትሕ ኣብ ኣምላኽ እዩ ዘሎ። ስለዚ ናይ ኩሉ ምንጪ በረኸትና እግዚኣብሔር እዩ። ልዕሊ ኩሉ ዝኾነ ይኹን ውሽጥኩም ሰላም ክስምዓኩም ክኽእል ኣለዎ። ሰላም ጎይታ እውን ሰላም ብገንዘብ ኣይመጽእን። እቲ እግዚኣብሔር ዝሃበና ሰላምሲ ብዙሓት ከይደቀሱ እዮም ዝሓድሩ። ከነውለይ ከይደቀሱ ዝሓድሩ ሰባት ኣለዉ። ሙሉእ ለይቲ ክጭነቁ ዝሓድሩ ሰባት ኣለዉ። ዋይ እንተልና ውሽጦም የለን፣ ዝኾነ ነገር ዝስማዕ ነገር የለን። ዛስዋ እዩ። ዳዊትሲ ብሰላም ይድምሰስ ኢሉ። ብሰላም እንታይ ይገብር? ይድምሰስ። ንሱ ደገፈኒ፣ ኣነ ድማ እንታይ ገበርኩ? ነቓዕኩ። ነቒዕካ ዶ ትስእ? ኣብታ ዘለኻያ ድማ እግዚኣብሔር፣ ናይ እግዚኣብሔር ደገፍ እያ። ኣብታ ዝኸድካያ ድማ ኣብኣ እንታይ ኣለያ? ደቂሶም ዝሞቱ ኣለዉ የለዉ? ኣለዉ የለዉ? ብዝደቀሱ ዝጽሕፉ እዮም። ስለዚ ብሰላም ይድምሰስ ኢሉ ኣብ ምድቃስካ ዝሕልወካስ እግዚኣብሔር እዩ። እሱ ደገፈኒ፣ ኣነ ድማ እንታይ ገበርኩ? ነቓዕኩ። ነቒዕካ ዶ ትስእ ድማ እግዚኣብሔር ዝድግፈካ። ምድቃስ እኮ ካልእ ዓለም እኮ እዩ። ሓቀይ? ኣበይ ከም ዘለኻስ ዘይትፈልጥ። ምስጢር ዋላ እዚ ሲ ማለት ክትገርመካ። ማለት ናበይ ከይድካ ኣበይ ጸኒሕካስ ዓለም ሲ በቃ የለን። ካልእ ዓለም እዩ ማለት እዩ። ስለዚ ረእይዎ፣ እግዚኣብሔር ምስጢሩ ዓብዪ እዩ። ኣብ ምድቃስካ ዕረፍቲ ዝህበካ እግዚኣብሔር። ዝጭነቁ ሰባት ኣለዉ፣ ብኣጋንንቲ ኣብ መደቀሲኦም፣ ሙሉእ ለይቲ ከይደቀሱ ይሓድሩ። ዝርብሽዎም ነገራት፣ ብሕልሚ ይርበሹ፣ ይጭነቁ፣ ክሃድሙ ይሓድሩ። ብዙሕ ነገር እዩ። ስለዚ ሲ፣ እሞ ኣምላኽ፣ ነዚ ኣምላኽ ብሰላም ዘሕድረካ፣ ብሰላም ዘውዕለካ፣ ብሰላም ዘምጻካ፣ ስለምንታይ ንእግዚኣብሔር ኩሉ ግዜ ዘይትቕድሶ፣ ዘይተመስግኖ? ስለዚ ኩሉ ግዜ ኣብ ቅድሚ ኣምላኽ ተተኣዚዝኩም፣ ጠበቓኹም እግዚኣብሔር እዩ ዝኸውን። እግዚኣብሔር ንውግእኹም ዝዋጋእ። ስለዚ ጎይታ ይባርኩም። ከብዝሓልኩም፣ ሓንቲ ዕብራውያን ምስ ተዘበልኩ ነረ፣ ኩሉ ግዜ ፍረ እንታይ ኢሉ? እቲ መንፈሳዊ ፍረ ግና ኢልዎ ኣሎ፣ ሓቀይ? ወይ ከዓ እቲ መንፈስ ፍረ ግና እንታይ ኢልዎ ኣሎ? ፍቕሪ፣ ዓቕሊ፣ ሓጎስ፣ ለውሃት፣ ገለ ከምዚ እንዳበልካሲ መንፈሳዊ ፍቕሪ እንዳፈረና። ሕጂ ምእዛዝና እንታይ ማለት እዩ? ናብ ሓደ ፍረ እንዳበዛሕና ኢና ንመጽእ። እንዳዓበና ክንከይድ ክንክእል ኣለና። ሕራይ? ስለዚ ዲያብሎስ በዚ ንእግዚኣብሔር ብተገዛእናዮ፣ ብተኣዘዝናዮ ቁጽሪ ዲያብሎስ ኣባና እንታይ የብሉን? ስፍራ የብሉን። ካባኻትኩም እንታይ ክገብር እዩ? እግሪ ቆርያ እኳ ኣይኮነን። እግሪ ንዓኻ ክርእየካ ከሎ እስኪ እናወጽ፣ እናወጽ፣ እናወጽ። ኣብ ተሰቐልካያ ስፍራ ሲ ይናወጽ፣ ይናወጽ። ሽዑ ንምንታይ ከምኡ ኢለኩም ኣለኹ? የሱስ ስለ ዝእዘዞም ነበረ ሲ፣ ራእይዎ። የሱስ ወዲ ዳዊት፣ ወይ ከዓ የሱስ ወዲ ኣምላኽ፣ ከማ ወዲ ኣምላኽ፣ የሱስ ወዲ ዳዊት፣ ንስኻ መን ምዃንካ እንታይ ንገብረካ ኢና? ንፈልጠካ። ስለምንታይ? ንሱ ንኣምላኽ ስለ ዝእዘዞ የሱስ ኣብ ዝቆሞ ዲያብሎስ ክቆሞ ኣይክእልን እዩ። ኩሉ ግዜ ክመጾም ከሎ ራዕራዕ እዮም ዝብሉ። እንዲያውምሲ በታ መንገዲ እቲኣስ ሓደ ሰብ እኳ ክሓልፍሲ ኣይከኣሎን ነይሩ። ማለት ሕሱም ዲያብሎስ በታ መንገዲ ከም ዝነበረ እዩ ዝነግረና። ኣገ የሱስ ዝመጸ ግን ተንበርኪኹ፣ የሱስ ወዲ ኣምላኽ መን ምዃንካ ንፈልጥ ኢና። ኣሜን። ሃሌሉያ። እዚ እንታይ ኢልዎ? ልቐቕ ኢልዎ ካብኡ። ለቒቕካ ካብኡ ውጻእ እሰሮ። ክንደኹም ገለመለ ክንድዚ ኢና ሊገወን ገለመለ ሓደ ሊገወን፣ ሊገወን ይብሎ። ሊገወን ድማ ኣነ ብዝፈልጦ ቁጽሪ ገለ ካልእ ብዝስዕ ይበሃል፣ ግን ሊገወን ማለት ሓደ ሊገወን፣ ሓደ ሊገወን ማለት እዩ። 50,000። 50,000 50,000 ወታደር። 50,000 ኣጋንንቲ ሰብኣይ ተሰኪሙ እዩ ዝኸይድ ዘሎ። ዕረፍቲ የብሉን ነብሱ። ዕረፍቲ ዝበሃል ነገር የለን። ዕረፍቲ ዝበሃል ነገራት የለን። ስለዚ ኩሉ ግዜ ንጎይታኹም እንዳመስገንኩም፣ ኣሜን። እንዳቐደስኩም ካብ ጎይታ እንታይ ትገብሩ? ዕበዩ፣ ወስኹ። እግዚኣብሔር ይባርኩም። ኣሜን። ኩሉ ግዜ ነዚ ሕዝዎ። ትጠቕሳ ኣይጽሓፍኩም፣ ኔሳ ወይ ከዓ ንዓና ኣጽፋ ጽፋ ብለኩም ክሓልፍ እዩ። እግዚኣብሔር ይመስገን። ስለዚ ንመሃሮ ዘለና ርእስኻ እንታይ ግበር? ንውግእ ርእስኻ ኣዳሉ። ከም ሓደ ወተሃደር፣ ከም ሓደ ናይ እግዚኣብሔር ሰብ ኮንካ ኩሉ ግዜ ንስራሕ ዲያብሎስ ንምፍራስ መጀመርያ ገዛእ ርእስኻ ንንጉስካ እንታይ ግበሮ? ተኣዘዞ። በቃ። ጎይታ ይባርክ።